قدامه اندرا عزر جيت مالت ما سكروا سكرة حليلهم يقولوا ادفقوا إريترا أبي أبي الله الجزء أبي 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 الله الجزء أبي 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 لبركوينو حسابهم الساعات معلقات ختمن قلايو بزعبوا حوين نليلهم قريو كم صخر رحيقهم قمقيرهم بلايو الفتواتهم عقيدنا حيدتهم كنت عرب إلهم غن عاسو حيدهم كيبهم حج حالهم نسفرسو عقيدنا يوزلو إلا وانتواصو عقيدنا يوزلو سرايو تفوزو الطايب والله الطايب نحنا زين غلو يلن يلن نحنا زين غلو عقيدنا يوزلو ودي يوصلتا بريوز سعر كواج واج هوي هويتا يبلالو جنا يبلالو مري سكتر عقلي قريب يوقوه عبيدنا يوزلو إلا وانتباسم عبيدنا يوزلو سرايو نفوس الطايب والله الطايب نحنا زين غلو يلن نحنا زين غلو عبيدنا يوزلو وسنو مأكلو درت حيرك دزبلو كم تزدينا يوم ولا مساقلو أورينا مدر بايتاي تصقر مالو نصنع حسبية عقلي تأمقيتنا حدا أطلال كرعاتنا عبيدك يوزلو عبيدكم بصلاة عبيدك يوزلو عبيدك يوزلو سلام تخطاتلت نايز channel كما تكونوا سناي كتكونوا ناي وتر تمنيتنان بحقنانيو لومي كم وترو هاقداسن وانا وانت حستوتات حزنا لكم كن متسينا لنا ناي لومي تحستو زيادة زي أبقرنا أب مأكلاي مبراغ قاتي مزولو كوينات أمونغو إسرائيل أمريكان مزولو ترايدي كوني أبتن هاقرات عربن أبت كبابن ناب كبابينا ناب عالم كفترو زخلت أقام بكل معازن كريينا بغطبة بسكيورتي بوتحدراوي بخالوت اسبكتس دبلوماسي فترة زخلت أعطيك كنركن فتنينا إذا كنت هتزيد ما كاف ساعات ناب ساعات كاف دقيق ناب دقيق قلتي فزك أير زلو كنت هاسل زخوني إذا فيديو زيان ناس راح كواخل لخو قال حبريتا تغيرهم زلونا فلوت كيس قبرا زلو مجمريا let's start what is going on right now. Blasts were heard in Saudi, Jerusalem, Abu Dhabi, Dubai and Manama, and also Kuwait City. The explosions were largely the result of air defense systems intercepting missiles and drones. When a defensive missile hits its target midair, it produces a visible fireball and a powerful blast. Even successful interceptions create loud booms and sometimes falling debris. This comes amid an escalating confrontation involving Iran, the United States and also Israel. Over the past 3 انتاي نرى لنا انتاي نسمع لنا زكوينات نبي حكي كبيد إن أخونا متيكم زلون دونالد ترامب دما تقول زوهابا زنبرة مغري تقول زوهابا زنبرة نايمة انقطع قالات كتعاسو جميرو خمزة لو خنسمي جميرنا لنا سنهي لغريكم إيه because زكوينات زي كمتي دونالد ترامب إذا كلنا تلمنو خلو شند حواز حلفه كم زي تصبيو كم تصبيو يخيد كم زي لن now إيران تهرم يلان أبلع إيران كاربت بومبينج وكا بزع بومباتات يزنب يلان بلوكم يلغون ناي إيران قبل ملسي تقننا تكوينات قيرو كيل زلو بزوامزي أبلع إيران زو قبل وزلو قم إيران بخمي كهرموين مراحت كمي جرم قطوين اتبلانت تشريحيو ناي إيران قبل ملسي كم تتصبي ويكونن إيران تيك الداما يسقم تمسوردا تدهيلا كم فنزويلا إذا تبيو اتكالكوليشن نيرو إيران كم خد قبرن تزيكي إلى دما نجيرو من يرميم عند إيران كتملش جميرة the situation is gonna be very very difficult لو من يرمي ما راح تناطم حجك بغرب جوا حبريتا بنتاغون منيستر مكلخالنا أمريكا نت كونغرسنا أمريكا انتاي لما إيران أمريكا كتهرم مدب كم زنبرا زقل زخون يخص اللي حبريتا يلن لهم انتاي مالتي دونالد ترامب ني كونغرسنا أمريكا حسيو كوينات أب إيران فنيو انتاي مالتي
إيران ميسايلات كبالا نتن حيل بحرتات نهنا نتي بيزات ناتنان كتهارمو تدالولا بمبالي كوينات أويجو التكوينات زعوج المهنية دما إسرائيل قبل روسل زولو تيو سلازي دونالد ترامب زقبرو كوينات مجمريا جيغانيرو كالاي اب نيغوسيشنز اب تزقبر زنبره زررب اتزبلت اديل كركب يخل نيرو سالساي دما قمتات ناتون استراتيجي ناتون ابريل تايم يودقالو نا امريكان اسرائيلن صنيلا كريه قند ابزي حجرات عرب انت يغاطمانا لو سمو حجرات عرب بتعمي اندسيا زلوا نسو دمايو نتكوينات اصبيغو كخبره زغل وي ونتكوينات كغيرو زغل زبال زلو ابلع الحجرات عرب زورد زلو كنتات كرينا حجرات عرب ابزع بوتا يهرما خم زلوا كريكم كفتني كم حدا هاجر ناب كال هاجر ناتلابع زخي زلو كويناتيو اتو كوينات دما نفسه كف عربويت هاجر انت تكبرلا كندرن كنسمعنينا. Iran has launched attacks on several U.S. allies in the region, Kuwait, Qatar, and Bahrain. There are reports of a Saudi oil refinery coming under an Iranian drone attack. Several U.S. planes have crashed in Kuwait, according to its Ministry of Defense. The crews of the aircraft are safe. Kuwait says it's investigating the cause of the incident. Fire and plumes of smoke have been seen near the U.S. Embassy. The embassy has urged people not to come to the compound and to take cover. The Saudi oil refinery has halted operations after a suspected Iranian strike. كم دري وزلهم مدقعتي أب هجرات عرب زورد زلو كبيرنا خوني متعلو زد ما إيران متنا سفع مدقعتي فنيا سلزلا تكونتات كم جزينا بجزية إنها برتعي خيد علو أب كويت حنت حيالا نفرتنا أمريكا تحريما دين ويسن تاي وريدون كاب سماي كود كاتراين حنت كاباتن تبايلوت ناتاك ورد أمريت كتعلو ترايا بتانا فارتنا أمريكا زبراز نبرة بايلوت دما نا أمريكا مخانو ترقاقي تسلو إزي أكال نايتي حسرت زخونا درونات منقست إيران ويون سراويت إيران هاريمو خمزولو أزين كبرات درونات ناي سليا ناي أمريكا ناي إسرائيل هاريمو خمزولو يقلس نيرو تجد ما نفرتيه رملو هاريماني بحلالو تكوينا دما ملكعتنا غيري خيط كمزولو يزن قرزولو هقرات عرب دما أب كبيت زخونا وطري بفلا إمارات سنهيلا كريكمي كونتات إنا تغييره بكل درجة كاب تسميت ناتا وصاي إنا خوني مت كمزولو يزن قرزولو زي كونتات زدما سعود عرب ابز حلفه فيديو انتاي لنجيركم نيره سعود عرب ابزي من طبيتكن اي توائتكن زبحال مسلا شعبيا طراب مزال بونا زياز فلطوا الى نيره كمناتي قبقا مالتي سعود عرب دما زخون يكون ايران تقبرو قبر ملس كبو مخانم قرب حوسين تسراوي تزاز كم زهبو بلا بلا زربا سمعنا نيرنا guess what ابتاك عندي كراون جولز بلوتها تنفاسهم زخونت تنفاسنا يسعود عرب مالتنا داديو تزعبي هنا دادي بوتا دما واللي عم قري فوم ميز بهال زلو so this is a major thing يسعود عرب ازي كبيد نغريو درو قطر نزي سلد سمعتنا تناي LNG نت liquefied natural gas بهال غاز ناتوم نعو تطو كم زبلو مسرح تطو بيلو ملو نزا فيديو زنا قبركو خلخو ناي إمارات ناي ندادي أب بحر زنبرة متصاري تحريمو خمزلو زر فيديوتات وجيلو سلازي إمارات إيران نتكوينات بزي سفح ملك نقول لا مريت أو كتبلا نرلنا هجرات عرب دما نزي بلان نزي زوردوم زلو كوينات زخون بلان يصنعومن سلازي كنا قانونو ينغل كانوا وصولي ينغل they had not a proper plan نزي ساقامزي كبدهولو زغولو. Fresh explosions and strikes are being reported across the Gulf as the region grapples with Iran's retaliatory missile and drone strikes. That's the big development we're tracking for you at this hour. In the latest, Iranian drone struck an Aramco oil refinery in Saudi Arabia. Iran has hit a range of civilian and commercial areas across Gulf cities, widening the conflict's impact on key regional aviation and trade hubs. Qatar's stock market slid in early trade on Monday, while the UAE suspended trading for 2 days. It's the big development coming. هجي إزين ريو زلنا مجمريا حركة استراتيجية إيران تدقاقامي كنقلت أنا انتهيت استراتيجي جيم بلان إيران تيلنا نفس وكف كارموز خلا برتعم كارميوم and they're banking on time جزية استراتيجياتهم اتزفت روزلوك أنزا إزين هجرات زياتن كن من تاي كتس ما يخلع كن من تاي إيران كود ويخلو كم زي كم مبجحتو جمجمات سكبر زلو إذن هجرات زياتن بزح من ريج أي بلنن معناته زخون يخون سقم تنتوسيدن كابتن إسرائيل نا أمريكان زفل سقم تقبراي كلانين كاوز برت سقم تكوز داي كلانين سلزي نتق أنزا تراي absorb نتق أنزا
እናተሰከምካ ስንኻ ነኺስካ ክትከይድ እዩ ቁጠባናተን ህዝብናተን ኩነታትናተን የፍቅድ ድዩ እቲ ዝወርዶም ዘሎ ዳሜጅስ እቲ ዝወርዶም ዘሎ ዕንወት ከ ኣብ ሓፂር ግዜ እሕውዮሞ ነቲ ቁጠባ ዓለም ኣብ ምርግጋእ ነዳድናቶም ይኹን ጋዝናቶም ኣብ ዕዳጋታት ንምምፃእ እንታይ ክገብሩ ይኽእሉ ስለዚ እዚ ኩነታት እዚ ምናልባት እዚ ክሳብ ሕጂ ኣጋጢሞም ዘሎ ክንፃወረይና ይብሉ but they don't know what comes next step ናይ ኢራን እንታይ ክኸውን ምዃኑ ኣይፈልጡን እዮም ዘለዉ nobody knows ስለዚ እቲ ኩነታት ካብ ግዜ ናብ ግዜ ካብ ሰዓት ናብ ሰዓት ኣብ ዝቀያየረሉ ዘሎ ኩነታት ብፍላይ ኢራን ድማ ትሪኦ ኣላ ትስምዒት ንእስራኤል ትሃርማላ ናይ እስራኤል ግን a different plan and by the way ናይ ዓረብ ኤክስፐርት ስታይ ክብሉ ጀሚሮም ኣለዉ ካብ ብዙሓት ሃገራት ናይ ዓረብ ዝወፅእ ዘሎ ሓበሬታ እዩ እስከዚያ እሞ ከስማዓኩም ምንታን ምዝያ ፅቡቅ ጌራ ክትርዳእና እቲ ጌም ካብ መጀመሪኡ ነዚ ፕላን እዚ መን ሓሲቦ ነይሩ ከመይ ሓሲቦም ነይሮም ክንርዳእ ኣለና ኢራን ኩናት ከይጀመሩ ከሎ ሓደ ተሪድ መጠንቀቅታ ሂቦም ነይሮም እቲ መጠንቀቅታ ናቶም ድማ በዚያ ክንርድኦ ንኽእል started when the Iranian Supreme Leader, the slain Iranian Supreme Leader, Ayatollah Ali Khamenei said that if the Americans and the Israelis were to attack again, this would be a regional war. And from the looks of it, that's exactly what they've done right from the first day of this operation. So we are going to show you the American bases in the region, especially the Gulf Arab regions that the Iranian military has targeted so far. They're firing waves of ballistic missiles and drones at these sites. Let's begin with the base in Bahrain. Now this is home to the US Navy's 5th Fleet. It's a very important logistic ሕጂ እንታይ ይበልፀኒ መሲልኩም እዚ ኩናት እዚ እንተጀሚሩ ኣብዚ ኩናት እዚ መኒዩ ዝያዳ ታርጌት ክኸውን ዝብል እቲ ሱፕሪም ሊደር ተኸቲሉ ዘሎ መራሒ ናይ ኢራን እንታይ ኢሉ ነይሩ እዚ ኩናት እዚ ምስ ጀመረ ቀዳማይ እቲ ኩናት ዕላማናቱ ንሓንቲ ሃገር ኣይኮነን ሪጅናል ዞባዊ ኩናት ክኸውን ዞባዊ ኩናት እጅ ገለገለ ሰባት ክሪኦም ከለኹ ጌጋ መረዳእታ እዩ ዘለዎ ዞባዊ ኩናት ማለት ኢራን ምስ ሓረምዋቶም ሃገራት ናይ ዞባ ክዋግእዋ ማለት ኣይኮነን that doesn't make any sense ኢራን ናብ ዞባ ክትኩስ ምዃና እያ ነጊራ ነይራ ምክንያቱ ትፈልጥ እያ ቀጠር ናብ ኢራን ተተኪሱ ኣብ ቬትሮ እዮም ዝቕመጡ ኣብ ቬትሮ ዝቕመጡ ሃገራት እዮም እንታይ ማለት እዚ ኣብ ቬትሮ ይቕመጡ ዘብለም ዘሎ እንታይ እዩ ቀጠር እንታይ ሚሳይል ተኪሳያ ንኢራን ከተስማዓ ትኽእል ኣሜሪካን እስራኤልን ዘይሃርምዎ ዘለዉ ወይ እንታይ ዕላማ ክሃርሙ ኽእሉ ወይ እንታይ ኣፅዋር ክጥቀሙ ኽእሉ ስለዚ ክጽልዩ ጥራዮም ዝኽእሉ ንኢራን ድማ ክልምኑ እዮም ዝኽእሉ እንተኺኢሎም ድማ ዲፈንስ ናቶም ኤር ዲፈንስ ሲስተም ናቶም ከትሕነሎም ዝኽእል መንገዲ ከናድዩ ክኽእሉሎም there is nothing they can do more than that ስለዚ እቲ ጉዳይ ነዛ ሪፖርት ናርኣናዮ ከለና እንታይ ዝበሃል ዘረባ ይስማዕ ኣሎ መሲልኩም ኢራን ኦልሬዲ ንብዙሓት ቦታታት እንዲሃሪማ ዘላ ሃገራት ዓረብ ወላ እኳ ዓበይቲ በይዛት ናይ ኣሜሪካ ሒዞም እንተለዉ ወታደራዊ መደበራት ናይ ኣሜሪካ እንጊዶም እንተለዉ እቲ ሴኪሪቲ ጋራንቲ ወይ ዲፈንስ ጋራንቲ ኣሜሪካ ድማ ከም ግብረ መልሲ ክትከላኸለሎም እያ ዝበሃል መብፅዓ እዩ ዘሎ እቲ መብፅዓ ግን ይሰርሕ የለን ምክንያቱ ኣሜሪካ ከምቲ ዝድለ ኣብዚ ቦታ እዚ ኤር ዲፈንስ ሲስተም ኣይገበረትን ምክልኻል ኣይገበረትን ብሙሉእ እቲ ምክልኻል ናብ እስራኤል ወሲዳቶ ንእስራኤል ጥራይ ትጥቀመሉ ዘላ ኢሎም ስለዚ ኣብ እስራኤል ዝኾኑ ስትራቴጂካዊ ቦታ ኣገዳሲ ቦታታት ይህረም የለን ይብልለው ግን እሱ እውን ተቐይሩ ለከረየኩም እየ ኣብ ሃገራት ዓረብ ግን ኣብ ሓዊ ጠቢሳ ገዲፋትና ዝብል ዘረባ መፂኡ ኣሎ እቶም መራሕቲ ቆርጢሞም ኣለዉ ምክንያቱ ሰም ኤክስተንት ናይ ኢራን ስርዓት ክወጥቀሎም ዝደልዩ ነይሮም እዮም ወይ ኣፀቢቑ ክዳኸመሎም ይደልዩ ነይሮም እዮም ሕጂ ዝርእይዎ ዘለዉ ኩነታት ግን ካብቲ ትፅቢቶም ካብቲ ፍርሆም ወፃኢ ኣይኮነን ይፈርሁ ነይሮም እዮም ከምዚ እቲ ደረጃ ናይ ፍርህናቶም ግን ብትክክል ተበፂሕሎ ዳ ኣይተበፅሐን ኣይንፈልጥን ኢና ድሮ ንዶናልድ ትራምፕ ፀቕጡ ክገብርሉ ጀሚሮም ኣሎ ቢካዝ ብከምዚ እንተቐፂሉ ንሳቶም ዝያዳ ከሰርቲ ዝያዳ ተጎዳእቲ ክኾኑ ስለ ዝኾኑ ስለዚ ኣብ ኩሉ ደረጃ ኢራን ፕላን ዝገበረቶ ኢትስ ወርኪንግ ይሰርሓሎም ኣሎ እቲ ሓደ ክፋል ኣብ ካልእ ቪድዮ ናተይ እንታይ ኢለ ገሊፀ ነይረ ኣብዚ እዚ ሓደ ካብቲ ናይ ኢራን ጌም ፕላን ነዚ ወሽመጥ መፃበቦ ናይ ሃርሙዝ ስትሬት ኦፍ ሃርሙዝ ክዓፅዎ ይኽእሉ እዮም እሞ ንንግዲ ናይ ዓለም ብሎክ ክገብርዎ ይኽእሉ እዮም ኢልና ነርና well this is only one part of it እንድሕሪ እዚ ፕላን እዚ ከምቲ ዝድለ ክሰርሕ ዘይክኢሉ what they're going to do is ነቲ ኣብቲ ከባቢ ዘሎ ናይ ነዳዲ ቦታታት ምህራም እዩ እቲ ዝገደደ ፕላን ንሱ እዩ ማለት እተን መራኽብን ገለ ምቁፅፃር እንተኸቢድካ ነቲ ቦታታት ክገርመኩም ነዚ ናይ ነዳዲ ቦታታት ከማ ሚሳይል ኣይጥቀሙን እዮም ዘለዉ ድሮናት እዮም ዝጥቀሙ ዘለዉ ተን ሕሱራት ናይ ሽዕ ድሮን
ናይ $100 ናይ $300 ገይሮም ናይ ማልቲ ሚሊዮን ናይ ሚሊዮናትን ናይ ቢሊዮናትን ኢንፍራስትራክቸር ይዕንው ኣለዉ እዚ ድማ ዓቢ ጽልዋ ነዞባ ዝከፍት እዩ ክፈጥር እዩ سعود عرب بزين السوق طباناتا ابسون كوفي زلو بسنكت ناي ندادي تحت وريد وزن نبر ناو بقمت علون ريوه ندادي خبر له قبل كله اتوم ندادي شتو امريكا is gonna make a lot of money I mean كم يجرنا هنقول نخل نزودي اذا كوينات زي بمولو نربح امريكا يسكبر زلو بمولو زي كوينات زي واغا كن كالوت يوم زغفلو ابزو كوينات زي تزل على زربع زلو اسرائيل بواغا نايزوم عرب بواغا ناي امريكا كل حلمتاتو يسمرالو سوبر باور نايز ريجن ترايد يكون ناي عالم ناي مخان تخول اللو اوريدي ماغا كابانا نلعلي حاجال كون زغل هاجر اسرائيل نرئي لنا كبلي جميرو مالو انتاي كبل دليه قطر غاز ندادن يشيد غاز بفزحي شيد امارات ندادي شيد سعوديه امارات ندادي شيد ايران ندادي شيد قطر إيراق ندادي شيء كويت كلهم زي ندادي متشطوا بسنكز كل نجار بلوكت كوين له وطبعا عالم قلنا ندادي دليهم سمانيك شيء ندادي نمبر 1 راشا the best time in Russia مالتي ندادي لعلك غيديو they gonna sell more gonna get لهم so كالاي الجرا زي بيقولوا كم دليت دشيت منيو the United States of America ስለዚህ ነቶም መወዳደርታ ኣብ ኩናትን ኣገርግርኒትያ በተሓዳ ኣፅዋርኮ ገዚኦም ብዙሕ ገንዘብ ኢንቨስት ገብረው ኣሜሪካ በተኻልድ ድማ ነዳድናቶም ንሰማይ ትኮሳሎ ስለዚ በዛ ሓዊ ትውልዕ በዚ ድማ ትረብሕ ክርቢት ሸይጥ እንድሕር ኮይንካ እንታይ ትገብር ነቲ ክርቢት ዝያዳ ከም ዝጥቀምሉ ትገብር እንታን ከቃፅሉ እዮም ብርግፅ ተሓዋ ሓደ መዓልቲ ከይመፀካ ክትፈርህ ግን ንስኻ ሞር ክርቢት ክትሸይጥ ኢኻ ኣብ ናይ ወርቂ ኣብ ሓደ ጎቦ ወርቂ ተራኺቡ ንዑ ወርቂ ክንወስድ ኮኩዒትካ ክትረከብ ትኽእል ኢኻ እንተ ተባሂሉ ኣብ ጎልድ ራሽ መን እዩ ዝዕወት ኢሎም ወርቂ ዝኹዕቱን ዝረኽቡን ኣይኮኑን ባዴላ ናፍራዛን ትሸይቲ ዝዕወት ይብሉ ምክንያቱ ኩሉ ሰብ ካብቶም ብዙሓት ዝኹዕቱ ውሕዳት እዮም ዝረኽቡ ብዙሕ ሰብ ግን ነቲ ባዴላ ናፍራዛን ካለ መኹዓትን ክደሊ ክገዛልካ እዩ ስለዚ እቲ ስትራቴጂ ናይ ኣሜሪካ ትሪእዎ ኣለኹም ብኩሉ ዊን ዊን ስትራቴጂ ምዃኑ ክትፈልጡ ክትከሉ ኣለኩም ኣሚን ዓረብ ነዚ ኣይፈልጥዎን እዮም ኣይርድኦም እዩ ክንብል ክብድበለይ ግን ኣሚን ናቶም ኢንተረስትስ ኣለዎም ሳቶም እውን ኣብዚ ስምዕዎ ኣነ ዝገረመኒ ቁርብትለይ ካብቲ ኩናት ረኩናት ነቲ በድሕሪ መጋረጃ ዘሎ ረብሓ እስከ ስምዕዎ ኣብዚ benefits whatsoever for the US in this war. Economic, weakening China through their allies, Iran being part of BRICS, weakening BRICS. Any benefits whatsoever? Is it purely on behalf of Israel? In my opinion, I believe it's purely for Israel's benefit. Now, if we talk about China, this is something that's been trending on Twitter where some people say you've got to go beyond the headlines, you got to go beyond Iran. This is not about Iran, this is about China. Here's an interesting thing. The South China Morning Post wrote an article about a week ago where they actually examined the oil coming out of Venezuela. Actually, the United States government is continuing to sell Venezuelan oil to China as we speak. So that whole narrative of, hey, we had to attack Maduro and take down Venezuela to stop China from getting access to that narrative has now been proved false because the only difference is the only systematic change that's happened. እንታይ መቕንብሊና it's always the same vicious circle ሓደ ዓይነት ዘረባዩ ሓደ ዓይነት ኩንነትን ሓቅን ኢና ንሰምዕ እንታይ እዩ እዚ ኩናት እዚ መን እዩ ዝረብሓሉ ንዝብል of course ኣሜሪካ ትረብሓሉ ድሮ እቲ ኩናት እናተኸይደ ከሎ ትረብሓላ ኢልና ነዳዲ ዋጋ ወሲኹሎ ነዳዲ ኣሜሪካ ድማ the biggest supplier right now ስለዚ ኣብቲ ትሸጦ ዘላ ብዋጋ ዝወሰኸ መዓት መክሰብ ኣሜሪካ ህዝቢ ኣሜሪካ ከይመስለካ ኣሜሪካ nothing corporations ናይ ኣሜሪካ if you are investing ኣብትናቶም ብርኪ then you're making money otherwise ንዓኻ ነዳዲ ክኸብር እዩ መናብሮ ክኸብር እዩ ኩነታት ክኸብር እዩ you're a loser ጀነራሊ ሰባት ንሕና ክሳራ እዩ ዘለና እቲ corporations ጥራይ ዝረብሕ ኣብዚ ኣብ ቬኔዙዌላ ልክዕ ከምዚያ ተኸይዳ ነይራ እቲ ነዳዲ ኣብ ሓፂር ግዜ ተቆፃፂሮ እሞ ምክንያቱ ማዱሮ ስለተኣለ ቻይና ማዱሮ ከይወደቐ ከሎ ካብ ቬኔዙዌላ ነዳዲ ትገዝእ ነይራ ማዱሮ ምስ ወደቐ ኢሚድየትሊ ድሕሪ ሓደ መዓልቲ ክልተ መዓልቲ ነዳዲ ክትገዝእ እቲ ነዳዲ ምግዛእ ቀፂሉ እቶም ከፍልልይ ዘሎ ኢሎም ቻይና the same ዋጋ እዮም በቲ ዕዳጋ ኣብ ዓለም ዘሎ እዮም ዝገዝኡ ስለዚ ንዓታቶም ዝተቐየረ የለን እቲ ገንዘብ ንሶም ዝኸፍልዎ ናብ ቬኔዙዌላ ዝኸይድ ዝነበረ ሕጂ ናብ ኣሜሪካ ይኸይድ ኣሎ that's the difference እዩ ንቻይና ንቬኔዙዌላ ዲን ኣሜሪካ it's all the same ነዳዲዮም ዘድልዮም ነዳዲዮም ይገዝኡ ኣለዉ but እዚ strategically ጽልዋ ኣለዎ ንቻይና but China
እዚ ነገር እዚ ኣይገመትዎን ክንብል ኣይንኽእልና they already have their game plan ናቶም እንታይ እዩ energy independence ክገብሩ ኣብ solar ኣብ hydroelectric power ኣብ nuclear power coal power ኩሉ ዓይነት ናይ ሰዓት መተካእታት ዝበልዎ 3 ዕፅፊ 2 ዕፅፊ ናይ ኣሜሪካ ድማ generate ይገብርሎ so they have already a plan ኣሜሪካ እንታይ ክትገብር ከም ደልደላ ኣፀቢቖም ፈሊጦም ኣለዉ ንሳ እንታይ ክትገብር ኣላ ንሳቶም እንታይ ክገብርሎም ፈሊጦም ኣለዉ ስለዚ በብ ሽጣሮም እዮም ዝኸዱ ዘለዉ ቻይና ግን ኣብ ከምዚ ኩነታት ኣትያ ክትዋጎም ትደሊ ኣላ ንመለስ ኣብዚ ገይም ብጣዕሚ ኢንተረስቲንግ ስለ ዝኾነ ሓንቲ ቲዮሪ ብዚ ዘላ ክንርኢ ክንፍትን ኢና መጀመርያ ምስ ግዜ ይተሓቅነቱ ክወፅእ ክርአ National security official says there will be no negotiations with the United States. Ali Larijani has accused Washington of plunging the region into chaos. He says Iran did not initiate the aggression and is defending itself. Let's go back now to Tawhid Asadi, who is in Tehran for us. So Tawhid has accused Washington. እንታይ ይብለኩም ፀኒ ሰሚዕኩም ዶ ዘገርም እኮ ኢና ንሰምዕ ዘለና ጉድ እኳ እዩ ኣሜሪካ ንኢራን ክትልምን ንኢራን ዶናልድ ትራምፕ ንኢራን ክልምኖም ጀሚሩ ኣሎ ምኩራት ናይ ተኽሲ ንክገብሩ ክዘራረቡ ምስኡ ሓቲትዎም ንኢራን ምክንያቱ ዶናልድ ትራምፕ under tremendous pressure ከም ዘሎ ከቢድ ወጥሪ ከቢድ ፀቕጢ ኣጋጢሞ ኣሎ ካብቲ ናቱ ቤዝ ካብቲ ናይ ኣሜሪካ ፓብሊክ ማለት እዩ ሞት ናይ ኣሜሪካውያን ኣብ ልዕሊኡ ድማ እዚ ኩናት እዚ ብመጀመሪኡ ደገፍ ናይ ህዝቢ ኣሜሪካ ደገፍ ናይ ፖለቲካ ናይ ኣሜሪካ ኣይነበሮን ስለዚ ዶናልድ ትራምፕ ኣብ ከቢድ ፕሬሸር እዩ ዘሎ ሕጂ እንታይ ዝብል ዘሎ ንኢራን ነቲ ኩናት ጠጠው ከብልዎ ይልምኖም ኣሎ ግን ኢራን ካ ጠጠው ኣይነብሎን ኢና ኢሎሞ ኣብዚ there was this video if I can find it ነቲ ቪድዮታት ናይቲ ህዝቢ ኣሜሪካ ሪያክሽን ዘሎ እንተረኺበ ክበክሜ ሰብ መራይ ተቆጢዑ ዘሎ በቲ ንሱ ዝገብሮ ዘሎ በቲ ዝኽየድ ዘሎ ኩነታት people are furious ሓሪቆም ኣሎ እቲ ቤዝ ናቱ ሓሪቁን ተቆጢዑን እዩ ዘሎ I wish I could find there was this video ክረኽቦ ይክእልኒ ሕጂ በዚ ህኒ ስለ ዘሎ እስከ ድሓን በዚያ ንጀምር Report Iran dropping every single rocket in their arsenal right in the middle of Israel, wiping that entire country off the map. That's what I support. I don't support Iran. I don't support Israel. But of the two, I would rather see Iran wipe out Israel and watch how fast the war ends. The sad part about it is these same veterans. ከም ትሪእዎ ዘለኹም እቲ ቁጥዐ ናይቲ ህዝቢ ኣሜሪካ ብፍላይ ቬትራንስቶም ተዋጋእቲ ማለት እዩ ኣመናይ ቁጥዐ ተሰሚዕዎም ዘሎ ምክንያቱ እዚ ኩናት እዚ ንኣሜሪካ ዘድሊ ኩናት ኣይነበረን ስለዚ ኣነ ንክልቲኦም ሃገራት እስራኤልን ኢራንን ኣይማዕረዮም ኣይገድሱንን እዮም ኣብዚ ኩናት እዚ ግን ኢራን ክትዕወት እስራኤል ክድምሰስ እየ ዝደሊ ዝብል ድምፂ እናዓበየ ይመፅእ ኣሎ ስለምንታይ እታ እስራኤል ቀፃሊ ኣብ ኩናትን ኣብ ሞትን ስቃይን ትእትወና ሃገር ነሳ ስለ ዝኾነት እዛ ሃገር እዚኣ ክትእለየልና ኢና ንደሊ ዝብል ብተደጋጋሚ ቅሬታ ወይ እውን ቃንዛ ወይ እውን ባእሲ ናይ ኣሜሪካውያን ንሰምዕ ኣለና ስምዑ ብዚ እውን ተወሳኺ ክበኩም እየ If America started to get attacked, let's just say rockets started to fall down and rain down on America, where do you think our politicians would go? Do you think our politicians would be staying in their homes with us, with all the peasants, or do you think they would be in shelters and in bunkers, being safe and protected? Well, the Supreme እዚ ዘረባ እዚ ሕጂ በቲ ቁጥዐ ናይ ኣሜሪካውያን ኣብ ልዕሊ እቲ ዝካየድ ዘሎ ፖለቲካ ከርእዩ ኢሎም እዮም መራሕትናትና ከምዚ ኣብ ኢራን ዝዘንብ ዘሎ ኩናት ሚሳይላትን ቦምባታትን ይዘንቦም ነይሮም ተዝኾኑ እንታይ ምገበሩ መራሕቲ ናይ ኣሜሪካ ምሳና ኣብቲ ዘለዎ ኮፍ ኢሎም ዶም ተዋግኡ ወይስ ኣብ ቦምቦ ክበፅሖ ዘይክእል ማሃደሙ ኤቭሪባዲ ኖስ ቀደም ሃዲሞም ሃሞም ኣብ ማይ ተረኽበን ምክንያቱ ነተንያሁ ንባዕሉ ሃዲሙ እዩ ዘሎ እዩ ዝበሃል ዘሎ ኢፍ ናት ምናልባት እዚ ናይ ህንዲ ሚድያ ከኣምነ ይደልን እየ ግን it's part of the story. Plunge the Gulf into chaos and there's big breaking news coming in and I'm going to go straight across to Aman to get it. Aman, this is a very big news that is coming through. We're being told that the Iranian media has made some astonishing claims. Well, yes, Rahul, what we are learning is that Iran's IRGC is now making a big claim that in the latest missile strike, they have targeted the Prime Minister Netanyahu's compound. They are saying that the Israeli Air Force commander's location has also been targeted in a surprise attack by the IRGC and they are እንታዮም ዝብሉ ዘለው እዚ ዘረባ እዚ ናይ ኢራን እቲ እንታይ ከም ትብልዎ ናይ ኢራን ሚድያ ወይ እውን ናይቲ ሰራዊት ሚድያ ከም ዝበሎ ናይ ነተንያሁ ገዛ ወይ ዝነበረሉ ቦታ ከም ዝሃረሙን ተኽእሎ ተቐቺሉ ክኸውን ተኽእሎ ከም ዘሎ ዝነግር ሓበሬታ ኣሎ ስለዚ ሓቅነቱን ሓሶቱን ንግዜ ክንገድፈይና because this is very difficult to prove ብሓፈሻ ግን እቲ ታሪሙ ዝበሃል ዘሎ ዓዲ ከቢድ ዝኾነ ዕንወት ይወሪድዋው
ስለዚህ ኣብ ካልእ ግዜ እውን ኣርእየኩም ነይረ እቲ ቤት ሸምሽ ዝበሃል ዘሎ ዓዲ ከቢድ ዝኾነ መጥቃዕቲ ኣብ ልዕሊኡ ከም ዝወረደ let me show you a little bit እቲ ዝወሪዱ ዝነበረ ኣቦ they were ዳርጋ መብዛሕትኡ ሚድያ ካቨር ገይርዎ ነይሩ if I can find it this one tight restrictions on information about Iranian strikes. But the damage at Beit Shemesh was too much for secrets. Mangled cars and shattered concrete. ስለዚ ኣብዚ ቦታ እዚ ብርቱዕ ዝኾነ መጥቃዕቲ ኣብ ካልእ ቦታታት ናይ ኢራን እውን ብርቱዕ ዝኾነ መጥቃዕቲ ናይ እስራኤል እውን ብርቱዕ ዝኾነ መጥቃዕቲ ይግበር ከም ዘሎ ይዝንገር ስለዚ ኣብዚ ቦታ እዚ ምስ ነተንያሁ ዘራኽብ ቦታ ስለ ዝነበረ እሱ ተሓሪሙሎ ዝብል ክሌም ሓደ ዘረባዩ ንግዜ ክንገጥፎ ይንኽና ኣነ ከም ዝረኣኽቦ ነተንያሁ ነፋሪቱ ሒዙ ኣብ ክልል ኣየር ናይ እስራኤል ኮይኑ ሃገራት ኤውሮጳ ንግሪኽን ንኻልን ክኸይድ ምስ ፈተነ ኣይትመፅን ኢኻ ኢሎማ መወዳእታ ናብ ጀርመን ከም ዝሃደመ ዝገልፅ ሓበሬታ ኣሎ ስለዚ ካብቲ ሃገር ወፃኢ ኮይኑ ነቲ ኩናት ዝከታተሎ ዘሎ ዝብል ሓበሬታ ኣሎ እዚ ከምዚ ኢሉ እናሃለዎ ከሎ እቲ ንሪኦ ዘለና ናብ ሃገራት ዓረብ ንመለስ ናይ እስራኤል ኩነታት ኩላትና ንግምቶ ሓቂ ኮይኑ ኣብ ሃገራት ዓረብ ዘጋጥም ዘሎ ዝያዳ ናብኡ ፎከስ ክንገብር መጀመርያ look at this what is going on ኣብ ሃገራት ዓረብ Focus specifically to the United Arab Emirates, where Iran's retaliatory strikes are continuing for a third day, with fresh explosions heard in Dubai. The UAE has already reported 3 deaths so far, with several people injured, including foreign nationals. The country's defense ministry said yesterday the deceased included Pakistani, Nepalese and Bangladeshi nationals. It added that the UAE Defence Forces destroyed 152 ballistic missiles out of 165 detected. The UAE Defence Forces also intercepted 2 cruise missiles and 506 of 541. ሕጂ ከም ንሪኦ ዘለና ኢማራት ሓንቲ ካብቶም ብተሪር ታርጌትድ ኮይና ዘለያ ሕጂ ኣብ ልዕሊ ኢማራት ዝግበር ዘሎ ኩናት ካብ ግዜ ናብ ግዜ እናበርትዐ ይኸይድ ኣሎ ካልእ ዓይነት ኩናት እውን ኣሎ ኣብ ኢማራት ካልእ ዓይነት ኩናት ዝበልኩኹም ናይ ወደብ ናታት ሃሪሙ ስለ ዘሎ እዚ ኩናት እዚ ድማ ኣሎ ማለት እዩ ከም ትሪእዎ ዘለኹም ናይ መግቢ ፀገም ኣጋጢሙሎ ብዙሕ ሱፐርማርኬታት ባዶ ተሪፎም ኣለው እንድሕሪ እቲ ንግዲ ብፍላይ እቲ ወደብ ክረም ጀሚሩ ከምኡ ድማ እቲ መስመር ናይ ወሽመጥ ናይ ሕርሙዝ እንድሕሪ ተዓትዩ ሃገራት ዓረብ ብመግቢ እውን ፀገም ክመፀን እዩ ሎጂስቲክስ ናተን ብዓብዩ ኣብ ካልኦት ሃገራት ዝምርኮስ እዩ ስለዚ ብፍላይ ኣብ ኢማራት ነቲ ጀበል ዓሊ ፖርት ዝበሃል እውን ሃሪሞሞ ስለ ዘሎ ብሙሉእ ኣበላሽዮሞ ኣቃፂሎሞ ይብል ኣለኹም ግን ሰርተን ኤክስተንት ዲስትራፕሽን ወይ እውን ነቲ መስርሕ ናይቲ ወደብ ሃሪሞሞ ስለ ዘሎ ሎጂስቲክስ ድማ ኣዝዩ ተነቃፊ ስለ ዝኾነ ከምዚ ትሪእዎ ዘለኹም ናይ መግቢ ፀገም ኣጋጢሙሎ እዚ ስለ ዘጋጠመ ድማ ብዙሓት ዜጋታት ናይ ኢማራት ኣብዚ ቀረባ ዝርዮ ፅናኩ ሪፖርት ካብኡ ሃዲሞም ናበይ ይኸዱ ከም ዘለው ብዑማን ገይሮም ከምዚ ኣብ ካርታ ወይ ወደ ማፕ ከም ትሪእዎ ዘለኹም ካብ ብዙሓት ዜጋታት ናይ ኢማራት ገሊኦም ንዑማን ብመንገዲ ገይሮም ገሊኦም ድማ ንስዑድያ ሃዲሞም ናብ ካልእ ሃገራት ንክሃድሙ ይጓየዩ ከም ዘለው ይዝንገር ምክንያቱ እቲ ሃገር ዘለዎ ኩነታት ከቢድ እናኾነ ይመፅእ ስለ ዘሎ ኢማራት ኣብ ድሓን እዚኣ ሪፖርት እዚኣ እውን ክወስኸልኩም Unfortunately, that's been the media stereotype about West Asia. But even in this gloom, one city has always stood out, sort of like an oasis, far removed from wars or proxies or missiles. The city of gleaming towers and artificial beaches, a city of foreign businessmen, influencers and sports icons. A picture of calm amid chaos. I'm talking about the city of Dubai. But in the last 2 days, that calm has been shattered. Hotels in Dubai have been hit by Iran. The question is, will this permanently hurt the city's global ambitions? And what is the UAE government doing about it? ሓንቲ ካብቲ ዓባይ ሕቶ ኮይና ዘላ ኣብዚ እዋን እዚ ኢማራት ብፍላይ ድማ ከተማ ዱባይ ኢሜጅ ናታ ማእከላይ ምብራቅ እናተቃፀለ ከሎ ሊባኖስ ትቃፀል እንተላ ሱርያ ትቃፀል እንተላ غዛ ይቃፀሉ እንተሎ ኢራቅ ይቃፀል እንተሎ ኢራን ኩናት ይድብደብ እንተሎ it doesn't matter የመን ይድብደብ እንተሎ ኢማራት ዱባይ ፐርፌክት ሰላም እዩ ዝመፀካ የለን ኣብዚ ዝቐርብ የለን ዝብል ኢሜጅ ነይርዎም ወይ እዛ ስእሊ እዚኣ ቤላ ገይራ ተቐይራ ዘላ ሓንቲ ሚም ሓንቲ ጆክ ትዘውር ኣላ ሳ ድማ ካብ ታክስ ሃዲሙ ዝኸደ ሰብ
ካብ ቦምብ ክሕባ ይውዕል ኣሎ ኢሎም It's crazy. ግብሪ ንኸይከፍል ግብሪ ንክሓስረሉ ኢሉ ሃዲሙ ካብ ሃገሩ ንቱባይ ዝኸደ እቲ ግብሪ ቦምብ ኮይኑ ፀኒሑ ዋቡ ካብ ቦምብ ክሕባ ይውዕል ኣሎ ዝብል ሚም ይዘውር ኣሎ እዚ ኻ እንታይ ዘርኢ ዘሎ ዱባይ ኣብዚ እዋን እዚ ዝዓበየ ናይትሜር ኣጋጢምዋ ዘሎ ዝዓበየ ብድሆ ኣጋጢምዋ ኣሎ እዚ ድማ ነቲ ስእሊ ናይ ዱባይ ናይ ኢማራት ብጀካ ናይ ምዕባለ ቴክኖሎጂ ግስጋሴ ገየፅየፅ ሃብቲ መኻይን ክቡራት ገለ ተደይ ኮይኑ ካልእ ፀገም ዘየጋጥማ ዝመስል ዝነበረ ወል ተሓቂ ሕጂ ይረአ ኣሎ ነዚ ኩሉ ኢማራት ኮይና ገየፅየፅ ትብሎ ዝነበረት ኣነ ከም ድሌትኩም ክትገልፆ ንትኽእሉ ኢኹም እዚ ኩናት እዚ ናይ መወዳእታ ወይ እቲ ዝኸፍአ ገፅ ናይዚ ኩናት እዚ እንድሕሪ ክህሉ ኮይኑ ኣቡ ክበፅሕ ድሌት ናይ ማንም ሰብ ኣይኮነን ግን እቲ ዝበፅሐ ሰብ ዝፈርሆ ዘሎ እታ እዚኣ ትሪእዋ ዘለኹም እዚ ቡርጀል ኸሊፋ ዝበሃል ህንፃ ነዚ ህንፃ እዚ እንድሕር ሃሪሞ እሞ ዱባይ is going to be ብናተይ መረዳእታ ናይ ዱባይ ሕልሚ ክውዳእ እዩ ስለዚ ሓንቲ ካብቲ ኣብ ዱባይ ብዙሓት ቪድዮታት እየን ዝወፃ ዘለዋ ነዚ ዓዲ ህንፃ እዚ ብጥቁ ክሓልፎ ከሎ ኤር ዲፈንስ ገለመለ የርኢ ኣሎ ነዛ ገዛ እዚኣ እንተሃሪሞማ ናይ ብሓቂ ዱባይ ሕልምናታ ወይ እውን ናይ ዱባይ መፃኢ ኣብኣ ከብቅዕ ኸል እዩ ዝብል እምነት ኣለና because this is the iconic ዝበለፀት ኣብ ዱባይ ንድሕሪ ከይድኩም ብምሉእ እቲ ናይ ቱሪዝም ናይ ዱባይ ኣብዚያ ከባቢ ቡርጀል ኸሊፋ እዩ ኮንሰንትሬትድ ዝኾነ ስለዚ ምስቲ ትሕቲ ቅርፂ ጥቃጥቃ ኮይኑ ተኣሳሲርዎ ዘሎ ናይ ምስፍሕፋሕ ዓቕምናቱ እውን ቀሊል ክኸውን ኣይኮነን ፕላስ እዚ ህንፃ እዚ there's many things you can say about this ግን ሓደ ካብቲ ብዙሓት ሰባት ዝፈርህዎ ዘለው ነገር እንተሎ ወይ ብዙሓት ሰባት ጠቕስዎ ዘለው እዚ ህንፃ እዚ ከይሂረም ብርግፅ እቶም ሰባት ካብ ወፂኦም ክኾኑ ተስፋ ገብር because እዚ ኢዝሊ ታርጌት ክኸውን ስለ ዝኽእል እውን ኢማራት ኤር ዲፈንስ ሲስተም ናታ ብብዙሕ ነገራት ይከላኸል ከም ዘሎን ንዑ ከምክን ብዙሕ ፃዕሪ ይግበር ከም ዘሎ ይዝንገር ግን ክሳብ ሕጂ ድማ ንሪኦ ዘለና ኢማራት ንብሙሉእ እቲ ሃገር ክከላኸል ዝኽእል ኤር ዲፈንስ የብላ 24 ሰዓት ድማ ኩሉ ፐርፌክትሊ ክሰርሕ ኣይክእልን እዩ ሓደ ሓደ ግዜ ድማ እቲ ዝኸፈ እንታይ እዩ ነቲ ሚሳይል ኣብ ሰማይ ከሎ ምስ ሃረምዎ እቲ ደብሪ ናቱ እቲ ካብኡ ዝተርፍ መሬት እዩ ዝወድቕ ክወድቕ ከሎ ኣብዚ ህንፃታት ድማ ይዝወርድ እዚ ሆቴላት ዘቃፅሎ ዘሎ ሓደ ንሱ ምዃኑ ኣዋላት ሚድያ ናይ ዱባይ ናይ ኢማራት ክእመን ጀሚሩ ኣሎ ስለዚ እቲ ስእሊን ምስልን ናይ ኢማራት ኦልሬዲ ሻተርት ኮይኑ እዚኣ ትሪእዋ ዘለኹም ቡርጀል ዓረብያ ትበሃል ሓደ ካብቶም ዓበይቲ ሆቴላት ናይ ዓለምና ዝበሃል እዩ ነይሩ ኢቭን ንሳ ከባቢያ ከም ዝበልክኹም ሚሳይል ድሮን ኣብ ላዕሊ ምስ ተሃረመ ካብኡ ዝወረደ ተረፍ ሃሪሙ ኣቃፂልዎ ነይሩ ነቲ ሆቴል ዘይኮነ ኣብ ከባቢ ዘሎ ገዛ ማለት እዩ ስለዚ ንሪኦ ዘለና ዱባይ ከቢድ ዝኾነ ብድሆ ገጢምዋ ከም ዘሎ ኢና ንርኢ ዘለና ብዙሓት ሰባት ድማ ማስጣናይ ሱዳናውያን እዩ በፂሕዎም ዝብሉ ንሰማዕ ኣለና ማስጣናይ ቃዛ እዩ በፂሕዎም ምክንያቱ ኣብ ቃንዛ ናይዞም ህዝቢ ከምቲ ዝድለ ከምቲ ዝግባእ ኣይተጓየዩን እዮም ዝብሉ ዘለው ኣብይ ኣሕመድ ድማ ኢማራት ከተጥዕኖ ኣብ ኢማራት ኣሚን እዩ ኩሉ ዓይነት ፈንጠዝያን ሓረካትን ዝገብር ዘሎ ግን ንግዜኡ ክንገድፎ ኢና ስለዚ ኢማራት ወሪድዋ ዘሎ ኩነታት ከም ትሪእዎ ዘለኹም እዩ እቲ ኩነታት ዳርጋ እቲ ሰብ ክሕባእ ጀሚሩ ኣሎ ክእለ ጀሚሩ ኣሎ ከም ዝብለኩም እቲ ህንፃታት ስካይ ራይስ ናይ ዱባይ ኣመና ኮንሰንትሬትድ እዩ ኣብ ሓደ ቦታ ኣብ ዱባይ ክትዘውር ከላኻ ወላ ኣብቲ ሆቴላት ብስራሕ ስለ ዝንቀሳቐሳነ ትፈሪ ኢኻ ኣብ ሓደ ህንፃ ሓውን ተጋጢሙ ኣብ መበል 52 ወይ መበል 72 ደርቢ እንተሎ ሩም ናትካ what can you do ብዙሕ ግዜ ዝሓስብ ነይረ ቁርሲ ንኽትከይድ ከለኻ መዓ ሽግር እዩ ዘሎ ናይ ሊፍቲ ካብታ ሆቴል ካሲ ንቁርሲ ክትከይድ 4 ደቂቕ 30 ደቂቕ ትፅበየሉ ግዜ ኣሎ ምክንያቱ ምስቲ ንውሓት ናይቲ ገዛውቲ እቲ ሊፍቲ ኣይኣክልን እዩ ስለዚ ኣይውረድ ኣብዚ ቦታ እዚ ሰባት ድሮ ወፂኡ ሕጂ ዝተሰናቢዶም ስለ ዝኾኑ እቲ ሰብ ኩሉ ኣብ ናይ ገራጅ መኻይንን ገለን እዩ ዝድቅስ ዘሎ እዩ ዝበሃል ዘሎ ግን ንኢራን ድማ እቲ ዝዓበየ ሌቨሬጅ ናቶም እሱ እዩ ንእስራኤል ሃሪሞም ጥራይ ጠጠው ከብሎ ዘይኮኑ ንኢማራት ኣመና በርትዕካ በምህራም ነቲ ኩናት ጠጠው ከም ዘብሎ ዶናልድ ትራምፕ ነቲ ኩናት ጠጠው ንኸብሎ ጠጠው ንኽብል ንክእዝዝ ዝያዳ ኣብ ኢማራት ኣተኪሮም እዮም ዝሃርሙ ዘለው ኢማራትን ስዑድያን ቀጠርን ምስ ኣሜሪካ ዓብሎ ብለዎም ድሕሪ ኢልና መጠን ነዚአን ዝሃረምካ መጠኑ ዶናልድ ትራምፕ መንገዲ ንክቕይር ክግደድ ስለ ዝኽእል ኢሎም ኣብኡ ኣበርቲዖም ይሃርሙ ኣለው እዚ ንሪኦ ዘለና ኩነታት ድማ ኣብ መወዳእታ ንኣሜሪካ ንዶናልድ ትራምፕ ኣብዚ ኩናት እዚ ጥራይ ኣይኮነን ክሰዓር ዝብሉ ዘለዉ
ኣብ ኩናት ናይ ኢራን ጥራይ ኮነን ክሰዓር ፕሬሲደንስ ናቱን እታ ናይ ኣሜሪካ ዘላቶ ፖለቲካዊ ተቐባልነቱን መሬት ክትዘብጥ እያ ብሓንቲ ደረጃ ኣብ ኩሉ ክሰዓር ከም ዝኽእል እዮም ዝነግሩ ዘለዉ እቲ ፀገም ናይ ዶናልድ ትራምፕ እንታይ እዩ በዛ ኩናት እዚኣ እንተተሳዒሩ ብኡ ኣብዚ ስምዕዎ ዝብልዎ ዘለዉ ድሓን I knew. Okay, so if we all knew that all of the and he refused. He said, if you will move that guy's a fucking martyr. Now you know why, America. Well, let me politicians were saying just because sometimes going to be distinct. Like sometimes we're going to have overlapping interests and sometimes we're going to have distinct interests. And our interest, I think, very much is in not going to war with Iran, right? It would be huge distraction of resources. It would be massively expensive to our country. How about Tulsi Gabbard? Here are the steps that Donald Trump has taken to create a war with Iran. كم تريوو ዘለኹም እዚ ትሪእዎ ፀናሕኩም ምክትል ፕሬዚደንት ናይ ዶናልድ ትራምፕ እዩ ኣብ ኢራን ኩናት ኣይንገብር ናይ ኢሉ ድሕስ ነይሩ ቅድሚ እቲ ምርጫ ቀፂሉ ናይ ናሽናል ኢንተሊጀንስ ሓላፊት ናቱ ቱልሲ ጋበርት ኩናት ኣብ ኢራን ክሳዕ ክንደይ ሓደገኛ ምዃኑ ይገልጹ ነይሮም ዶናልድ ትራምፕ ንባዕሉ እቲ ሓሶት ናቶም ማለት እዩ ናብ ኩናት ገጾም ይኸዱ ኣለዉ ኢሎም ኩሉ ነገር ፕላን ይገብርዎ ነይሮም everything is well planned and then they all lied ስለዚ ፖለቲካ ናይ ኣሜሪካ it's full of shit ክብልዎ ከሎ ሓሶት እዩ ሙሉእ ብሙሉእ ኣብ ሓሶት ዝተመርኮሰ እዩ and the worst part is እቲ ብሓሶት ዝተመርኮሰ ፖለቲካ ናቶም ነቶም ሪል ሃገራት ከም በዓል ዱባይ ኢማራት ነታ ዘላቶም ኢሜጅ መሊሶም ከም ፅይቕዋን መሊሳ እቲ ሃገር ኣብ ሓሸውየ ከም ተኣቱን ኣብ ፀገም ከም ተኣቱን ገይርዋ ኣሎ ንስዑድያ ይገድፍ ንቀጠር ኣይገድፍ ንኣብነት ናይ ቀጠር መራሒ ብዙሕ መጠንቀቕታታት ክህብ ይፍትን ኣሎ በት ሃይ መንዩ ብመጠንቀቕታ ናይ ቀጠር ሰናቢዱ መንገዲ ክቕይር ዝኽእል ከም ትሪእዎ ዘለኹም ኤምባሲ ናታ ዓፅያ ኢማራት ኣብ ኢራን ኤምባሲ ናታ ዓፅያ ከምኡ እውን ነቲ ኣብኡ ዘሎ ኤምባሲ ናቶም ኣኪቦም ኣለዉ ፀዊዖም ኣለዉ ብዙሕ ነገር ክገብሩ ይፍትኑ ኣለዉ በት እንታይ ኢኻ ክትገብሮም ትኽእል ንኢራን ኩሉ እዚ ኩነታት እዚ ድማ ዘን ሃገራት ዓረብ ገዳፊ እንታይ ይብል ነይሩ ዘን ሃገራት ዓረብየን ነቲ ንኣሜሪካ ኣሻዲነንኦ ዘለዋ ዝብል ርእይቶ ነይርዎ and that's really happening right now እናረኣይናዮ ሃገራት ዓረብ ኣብኡ ምስቲ ኣሜሪካ ዝነበሮም ዋላ እኳ መወዳእታት ኩናት ንኸይግበር ይፅዕሩ ጠጠው ዘብሉ ይመስሉ እንተነበሩ እቲ ኩናት ግን ቀንዲ ደፋእቲ ናቱ እሳቶም ከም ዝነበሩ ገሊኦም ብድሕሪ መጋረጃ ነቲ ኩናት ስዑድያ ንኣብነት ነቲ ኩናት ንኽግበር ገለ ካብቶም ቀንዲ ከም እስራኤል ንዶናልድ ትራምፕ ጀምሮ ነዚ ኩናት ኣብ ኢራን ትብል ዝነበረት እዮም ዝብሉ ስለዚ ሪፖርት እዚ ናብ ኢራን በፂሑ ኣሎ and ኢራን ዝገብርዎ ዘለዎ ስጉምቲ ድማ ብኡ መልክዕ ክትምኖ ትኽእል ብኡ መልክዕ ክትሪኦ ትኽእል ስለዚ ከቢድ ዝኾነ ኩናት ይካየድ ኣሎ ኩሉ እዚ ዝካየድ ዘሎ ንዓና ነዚ ዞባና ናትና እንታይ ፅልዋ ክህልዎ እዩ ብኸመይ ክተኣሳሰር ይኽእል ድማ ሓደ ብሓደ ክንሪኦ ክንፍትን ኢና ምክንያቱ ያ ንሕና ኣካል ናይቲ ኤክስቴንሽን ዕብይ ዝበለ ክፋል ናይቲ ዞባ ስለ ዝኾንና ንዓና ብኸመይ ክፀልወና እዩ እዚ ናይ ዓረብ ፅልዋታት ኣብ ቀርኒ ኣፍሪቃ ኸ ብኸመይ ክኸይድ ንዝብል ድማ ኔክስት ቶፒክ ናትና እዩ ኢትዮጵያ የነበራቸውንም ሰፊ ራዕይ ጭምር ነው። የታሪክ ሰነዶች እንደሚያስረዱት በአድዋ ድል ማግስት የዲፕሎማሲው ትግል አንዱ ማጠንጠኛ የነበረው ኢትዮጵያ ከዓለም የምትገናኝበትን የባህር በር እና ወደብ ባለቤትነትን የማረጋገጥ ጉዳይ ነበር። ዛሬም እኛ የምንሻው እንግዳ ጉዳይ ሳይሆን ይህንኑ የታሪክ መንገድና ፈለግ ነው። አስተማማኝና ዘላቂ የባህር በር የማግኘት መብታችን የአድዋ ሰማዕታት ካወረሱን የሉዓላዊነት አደራ የማይነጠል ነው። የኢትዮጵያን አይቀሬ ብልጽግና ከም ትሪእዎ ዘለኹም እዚ ዓድዋ 136 ዓመት ድዩ ገለ ኣብ ዝፅምብልሉ ዘለዉ እዩ ዘረባ እንታይ ብዛዕባ እንታይ እስከ ይዛረቡ ኣለዉ ብዛዕባ ዓድዋሲ ማለት ኣብ ታሪኻዊ ፍጻሜ ኣብ ታሪኾም ክኸውን ይኽእል ኣብ ኣፍሪካ ደረጃ እውን ዝጥቀስ ታሪኻዊ ፍጻሜ እዩ ንዓና ንኤርትራውያን ናት ዳት ማች ብዙሕ ዘገድስ ፍጻሜ ይኮነ ንዓና ንኤርትራውያን ኣብ ዓድዋ ዝተፈፀመ ኢፍ ኤኒ ንዓና ብፅቡቕ ዝጥቀስ እዋን እውን ኣይኮነን ጥልያን ስለተሰዓረ ኣይኮነን ኣቦታትናን ኣባሓጎታትናን ብዘይ ዘለይዎ መንገዲ ምስ ጥልያን ተዓስኪሮም ኣብ ዝኸድዎ ኩናት ዝወረዶም እቶም ዓድዋ ንክዕወት ዝገበሩ ገለ ካብቶም ኣገደስቲ ኣበርከቲ ምስ መኒሊክ ኮይኖም ነቲ ኩናት ንክዕወት ዝገበርዎ ኤርትራውያን መራሕቲ ክኾኑ ከለዉ ነቶም ኤርትራውያን ጥልያን ኣገዲዱ ደምፆም ኣብቲ ኩናት ግን ሓደ እግሮምን ሓደ ኢዶምን ቆሪፆም ሰደድዎም እዮም ሪመምበር ዳት ፓርት
ነቶም ጥልያናውያን ምሩኻት ብግቡእ አብሊዖምን አስትዮምን አኽቢሮምን ናብ ዝምልከቶ ክመልስዎም ከለው ነቶም ኤርትራውያን ግን ሓደ ኢዶምን ሓደ እግሮምን ቆሪጾም በስካሕካሕ ግፍዒ ክንደይ ካባቶም ብዙሕ ደም ወዲዮም መይቶም እቶም ዝተረፉ ድማ ኣብ ኤርትራ ነዊሕ ዓመታት ተቐሚጦም ኩሉ ዓይነት አካላዊ በሰላን ስነ አእምራዊ በሰላን ሒዞም ከይዶም ስምብራት ናቱ ድማ እዚ ሕጂ ኣብቲ ናትና ቤተ መዘክራት ብፅቡቅ ዶክመንትት ኮይኑ ኩሉ ተስፋ ይገብር ምክንያቱ ኣፀቢቑ ዝፍለጥ ታሪኹን ስለ ዝኾነ ነዚ ክጠቕስዎ ይደልዩን እዮም ብዙሕ ግዜ ክሽፍንዎ እዮም ዝደልዩ ነምበር 2 ካልኣይ ሕጂስ እንታይ ዝብል ዘሎ ከምቲ ናይ ዓድዋ ልኡላውነትና ንምኽባር ዝገበርናዮ መስተዓወትና ኣሉ ሕጂ ድማ ኣፍ ደገ ባሕሪ ንልኡላውነትና ኣገዳሲ ስለ ዝኾነ ክንቃለሰሉ ኣለና ዓድዋ ድማ ንዑይት ከም መልእኽቲ ዘመሓላልፈና ይብል ስጥራ ኣይኮኑ ክልተ ሰለስተ እዮም ከምኡ ኢሎም ዘለዉ I'm going to tell you ናይ ዓድዋ ኩናት ግን ሓደ ነገር ይፕሩፍ ዝገብረሎ እዚኣቶም ትርእሶም ደይመደ ኢሎም ኣብ ሓሶት ስለ ዝዓጠቑ እምበር ናይ ዓድዋ ኩናት ንኢትዮጵያ ሓደ ነገር ይፕሩፍ ዝገብረለና ዓለም እውን ኣብ ዓድዋ ኣብ ግንባር ናይ ጥልያን ዝሰዓረ እንታይ ዝገብር ኩሉ ዘድልዮ ይዘማልስ ኣብ ዓውደ ኩናት ዝሰዓረ ዘድልዮ ኩሉ ይዘማልስ ንሳቶም ዝደልይዎ ንጥልያን ስዒርካ ካብ ዓድዋ ንከይሓልፍ ወይ እውን ካብ ተከዘ ንከይሓልፍ ንምግባር እዩ ነይሩ ወይ ካብ መረብ ንከይሰግር ንምግባር እዩ ነይሩ ስለዚ ዕላማዎም ስለ ዝሃረሙ ከበሮ ሓምሓሞም እናወቅዑ ተመሊሶም ስለምንታይ ባሕራይ ኣይንታዮምን there's nothing to do with them ባሕሪ ድሓን ነቲ ዝብልዎ ዘሎ መንስማዓዮ ሓንቲ ኣገዳሲት ካብ ኤርትራ ዝወፅእ ዶክመንት ረኸበኩም እየ ታሪክ መንገድና ፈለግ ነው የማግኘት መብታችን ያድዋ ሰማዕታት ካወረሱን የሉዓላዊነት አደራ የማይነጠል ነው እና እውነት እናደርጋለን ስንል እንዲሁ አየር ላይ የምንናገረው ሳይሆን በርካታ የሚታዩ የሚጨበጡ የለውጥ ፍሬዎችን ይዘን ነው በኢፍታዊነት የተዘጋብንን የባህር በራችንን በማስከፈት የቀድሞ አርበኞቻችንን ታሪክ ከመዘከር ባለፈ እኛም በዘመናችን ታላቅ ድርብርብ ታሪኮችን ሰርተን ለማለፍ በቁጭት እንነሳ ከም ተመሳሳሊ እዚያ ካብ ዝግሄር ናይ ከንቲባ ናይ ከተማ አዲስ አበባ እያ so I mean ዓይናይ ክፋል ናይቲ ፖለቲካ ኣብ ጉዳይ ናይ ባሕሪ ክዛረብ ዘለዎ no everybody ዋላ ወልዋል ናይ ክሽነ እንትኮይኑ ዋላ ኮስታር ናይ ፅርግያ ብዛዕባ ኣፍ ደገ ባሕሪ ክዛረብ ኣሎ ብፍላይ እዚያ እንታዩ ወሪድዋ ዘሎ ይፈልጥን እየ ኮመንት ዘይልኩም ኣበል የብልኩም ወይ ካብ ደሞዝኩም ተቆራጭ ኣለኩም ዝተባህለ እዮም ዝመስሉ የባህራችን ጉዳይ ተዘግቶብን እንኖራለን እንዴ ተዘግቶበት የሚኖር ወጣት የለንም ግን በሰላማዊ መንገድ ነው እውነት አለን ሀቅ አለን ዓለም አቀፍ ህጎች አሉ ታሪክ አለን መረጃ አለን ማስረጃ አለን አንድ ወቅት ላይ ልክ ነው አተኖረናል ተዘግቶብን ኩሉ ዝትብሎ ዘላ ሓሶት ምዃኑ ትፈልጥ ያ ግን ድፍረት ናቶም ግን ታሪክ ኣለና ሕጊ ኣለና ስርዓት ኣሎ ዓለም ለኻዊ ሕጊ ኣሎ ብሰላማዊ ብገለመለ ድብልዎ ዘሎ ኩሉ ሓሶት ምዃኑ ትፈልጥ ያ she knows they knows everybody knows ስለምንታይ ሕጊ እንደዝህልወካ ንጎምሸትን ኣብ ቴሌቪዥን ዘጨድር ምክንያት የብልካን ዶኩመንትኻን ጭብጥኻን ሒዝካ ቤት ፍርዲ ኢኻ ትርአ ሓሳቡ እንድሕር ኮንካ ግን ኣብ ሚድያ መፂኻ ኢኻ ትሕሱ ኣብ ሚድያ ማለት ሓደ ሰብ ሓደ ግዜ ኣብ ሚድያ መፂኦም ዝሕሱ ሰባት ወይ እውን ዝኸሱ ሰባት ተሪኹሞም ብክልተ መንገዲ ክትሪኦም ትኽእል ኢኻ በቲ ሓደ ንክኸሱ ዓቕሚ ዘይብሎም ክኾኑ ይኽእሉ እዮም እዚኦም ዓቕሚ ኣለዎም እዩ ስለዚ ክልተ ምርጫ እዩ ዘለካ ሓደ ድንጋፀ ንክትረክብ ትዘረቡ ነገር ክኸውን ይኽእል እዩ ካልእ ድማ ናይ ብሓቂ ትሕሱ ስለ ዘለካ ቤት ፍርዲ ከይድካ ክትዕወተሉ ስለዘይትኽእል ኣብ ሚድያ ከይድካ ሽም ናይ ሰብ ክትፅይቕ ደሊኻ ኢኻ ሚድያ ትጥቀም ክኽሰካ ዝኽእል እዩ ግን ድሓን ንሱ ንግደፈቲ ናይ ግሊ እዚኣ ሕጂ ትዛረበ ዘላ ሓቂ እንተለዎም ብፍትሒ ዘይፍትሓዊ ነይሩ ተዝኸውን ሕጋውን ታሪኻውን ሰነድ እንተዘለዎም ነይሩ ንጎምሸትን ኣብ ቴሌቪዥን ኣይኮንካን ትጨድር ከይድካ ኣብ ዝምልከቶ ኢኻ ትሓትትን ትከራኸርን ግን ናትካ እንተዘይኮነ ኣይናትካን እዩ ባሕሪ ናይ ኤርትራ ዋናታቱ ንፈልጦን ዝኣክል ጭብጢ ኣለና ጥራይ ደይኮነ ኣብዚ ስምዕዎም ሓደ ካብኣቶም ዝነበረ እዝኖም ደጊፉ ኣስሚዕዎም ኣሎ እንዲ ዝበሃል Where is that guy? Where are you? Let's go. ጥንታዊ ባህር በራችን ነው ወያኔን የሸጠው ያስገነጠለው የሚል ቀጣፊ በግልጽ ሊያውቀው የሚገባ ነገር ኢትዮጵያ ውስጥ ያለ የነገሰ ያስተዳደረ ሀገር መሪ አካባቢ ገዢ
ምጽዋን ተቆጣጥሮ አያውቅም። ምጽዋን ተቆጣጥሮ አያውቅም። የ3000 ዘመን ታሪክ ኦ ቦይ አንተ ጌታቸው ረዳሲ እምበርዶ ጌታቸው ረዳ ክልተ ጊዜ የምብረን ዝበሃል ወይውን ከምዚ ናይ ጌታቸው ረዳ የለን። ጌታቸው ረዳ ንብዙሕ ሓቅታት ንብዙሕ ነገራት ኣነፂሩ ብዝተረረ ቋንቋ ዝተዛረበ ሰብ እዩ። ንኩላቶም ክግምጥል ድማ ሎመይ ላሕኢል ኣሎ ማለት እዩ። ናይ ዝብል ዘሎ ኣብ 4 ኪሎ ኮፍ ኢሉ ናይ ኢትዮጵያ ትብል ሃገር ቆይሙ ኣብ 4 ኪሎ ኮይኑ ወደባት ባሕሪ ኣብ ደገ ባሕሪ ናይ ኤርትራ ዘመሓደረ የለን እንተሎ ኮይኑኻ ሓሳቡ መታለሊ እዩ። ስለዚ ፕሬዚደንቶም ፕራይም ሚኒስተሮም ጅን ዕፍሪቶም ኤቭሪዋን ኤልስ ኣብኡ ዘሎ ሓሳቡን ለኽባጥን ምዃኑ ጌታቸው ረዳ ኣትሪሩ ይነግሮም ኣሎ። ንምንታይ እዩ ዝነግሮም ዘሎ? ቀደም ከምዚ ሎሚ ናይ ኣብይ ኣሕመድ ዕሱብ ከይኮነ ወይ እውን ናብ ትግራይ ከይተመልሱ ከለዉ ኢህኣደግ ከለዉ ነቲ ህወሓት ዝበሃል ሓይሊ ንስኻትኩም ኢኹም ኣብ ደገ ባሕሪ ናትና ሸጥኩም እናበሉ ይጓጥይዎ ስለ ዝነበሩ ከምዚ ዓይነት መልሲ እዮም ዝህቡ ነይሮም። ስዩም መስፍን ሚኒስትሪ ጉዳያት ወፃኢ ናቶም ዝነበረ ብተደጋጋሚ ቀይ ባሕሪ ወይ ከዓ ናይ ኤርትራ ኣብ ደገ ባሕሪ መን ኣጥፊዎ እንድሕር ኢልኩም ከትኩም ምስ ምኒልክ ተባእሱ ብውዕል ውጫለን ምስ ካልኦት ምስ ጥልያን ኮፍ ኢሉ ዝሰደደስ እዩ ትንጉስ ኢልኩም ንስኹም ንጎም ሸትን ትሰግድሉ ዘለኹም ንሱ እዩ ነቲ ኣብ ደገ ባሕሪ ሰይግዎ። ስለዚ ናብ ህወሓት ኢልኩም ኣይተፀጋግዕዎ ኢልዎም ነይሩ። እዚ ከዓ ቤላ ገይሩ ደጊሙሎም ኣሎ። እዚ ተሓኪ ካብ ኣፎም ካብ ልሳኖም ሓቅን ፅውፅዋይን ዝብል ናይ ኤርትራ ዶኩመንታሪ ዝገብርዋ ቴንክ ዩ ቨሪ ማች ከምዚ ዓይነት ንጹር ዝኾነ ሓበሬታ ክወፅእ ነው። አዶሌ 3 ብለን የምናስቀምጠው ነገር አለ። ከዚህ ውጭ አዲስ የተሸጠ ወደብ የሚባል የለም። አዲስ የተሸጠ ወደብ የለም። ወደቡን የኢትዮጵያ መንግስት ባለፉት 500 ዓመታት ያስተዳደረው ለ30 ዓመት ከኤርትራ ፌዴሬሽን እስከ ኤርትራ ነጻነት 1991 ድረስ። ይሄንን ማንም ታሪክ አዋቂ ነኝ የሚል የፈለገ ሊያምታታው ይችላል። እውነቱ ይሄ ሂስቶሪካል ፋክቱ ግን የኢትዮጵያ ነገስታት ቢያንስ በዚህ ሪሰንት ሂስትሪ 16ኛው ዘመን ጋማሽ ጀምሮ እስከ 1952 የፌዴሬሽን ድረስ ኤርትራ ወደቦች በኢትዮጵያ መንግስት ስር ተዳድረው አያውቁ። ይሄ ኢንኮንቪኒየንት ነው፣ ይመራል፣ ግን ሀቅ ነው። ኢትዮጵያ ቀይ ባህር ኦ ማይ ጉድነስ ዝያዳ ከመይ ገይሮም ክውሕጥዋ እዚያ ይውሕጥዋ እዮም ማራያ ክትከብዶም። ምክንያቱ ይነግርዎም ኣለው ፅንፅዋይ ናትኩም ክመረኩም ይኽእል እዩ፣ ዝሓቂ እዚ ክሕመመኩም ይኽእል እዩ። ኣብ ዝሓለፉ 500 ዓመታት ብጀካተን ካብ ፌደሬሽን ክሳብ ኤርትራ ተቃሊሳ ነቲ ብፌደሬሽን ወይ እውን ድሕሪ ፌደሬሽን ዝተጎበጠ መሬቶምን ባሕሮምን ተቃሊሶም ናፃ ዘውፅዎ ደጊሞም ናፃ ገይሮም ከዓ ሓርነቶም ኣዊጆም ሪፈረንደም ገይሮም ሃገር ክሳብ ዝኾኑ ዝነበራ 30 ዝኾነ ዓመታት እምበር ካብኡን እኒአው ምዝ ባሕሪ እዚ ኢትዮጵያ ርክብ ሃልይዋ ይፈልጥን እዩ እንተወሓደን 500 ዓመት ይብሎም ኣሎ። ቅድሚኡ ዝነበረ እውን ኣይነበሮም ክንውስኸሉ። ምክንያቱ ቅድሚኡ ዝነበረ ሓደ ኢትዮጵያ ዝበሃል ኣይነበረን። ካልኣይ ድማ ሓደ ጭቡጥ ዝኾነ ሂስቶሪካል ኤቪደንስ እውን የለን ናይ ኢትዮጵያ ነገስታት ኣብ ደገ ባሕሪ ይኸዱ ከም ዝነበሩ። እታ እንኮ ዘላ ዝብልዋ እታ ኣዱሊስ ዝብልዋ እያ፣ ነዛ እታ ኣክሱም ዝብልዋ እያ። ኣክሱም ግን ካብኣታቶም ንዓና ይቐርበና ኢልና ኢና። ካብ ኣብ ኦሮሚያ ደቡብ ኢትዮጵያ ዘሎ ወይ እውን ኣብ ምዕራብ ኢትዮጵያ ኮይኑ ዝዛረብ ዘሎ እቲ ኣክሱም ዝበሃል ዘሎ ኣብ ሰሜን ኢትዮጵያ ኣብ ኣክሱም እኮ እዩ። ኣክሱም እኮ ካብ ኤርትራ ክንደይ ኪሎ ሜትር ርሒቑ ዘሎ እዩ። ዝዓበየ ክፋል ናይቲ ንግስነት ናቱ ድማ ኣዱሊስ ኢልካ ኩሉ ኤርትራ እዩ ነይሩ። ስለዚ ናይ ኣክሱም ሲቪላይዜሽን ንዓታቶም ጥራይ ዘይኮነስ ንዓና እውን ክሌም ኣለና እዩ። ንሕና ልዕሊ ኩሉ ግን ልክዕ ከምቲ ንሶም ንኣክሱም ሓደ ዓብ ታሪካዊ ቦታ ገይሮሞ ዘለዉ ንሕና ድማ ንኣዱሊስ ማዕረ እዩ። ምክንያቱ ኢፍ ዩ ሪስፔክት ኣክሱም ዩ ማስት ሪስፔክት ንኣክሱም ዓብ ስልጣነ ነይሩ እንድሕር ኢልካ ናይ ግድን ኢኻ ንኣዱሊስ ስልጣነ ናታ ክትኣምንን ክትቀበልን። ስለዚ ኣብ ኣዱሊስ ብዙሕ ስራሕ ከድልየና ምዃኑ ኢና ንርኢ ዘለና። እዚኣ ድማ ነቲ ናቶም ሓሶት ፅቡቅ ጌራ ዲባንክ ትገብር እያ። ዊ ሪሊ ኒድ ዶስ ሶም ግን ኣይኮኑን ካልኦት እውን ኣብ ተደጋጋሚ ኢሎሞ ይበሃል ፕሮፌሰር ህዝቅኤል እውን ዝበልዎ እዩ። ኣብዚያ እስከ ቁርብ ትለይ ካብቲ ናይ ኤርትራውያን ምሁራትካ ክንሰምዕ ክተሓሓዘና ምንቲ እቲ ኣይረገን ፀሓይ ሃፀይ ዮሃንስ ተወሲዱ ቆይሙ ዝበሃል ዝነበረ ንኣብነት ራእሲ ተቆይ ናቸው ወደሶች ማምልኮች ከግብፅ ከኦቶማን ኢምፓየር ያመፁ ማምልኮች ናቸው። እቲ ድሓን ቆይሙ ዝበሃል ዝነበረ ንኣብነት ራእሲ ኣሉላ ከም ወኪል ሃይለ ፀሓይ ሃፀይ ዮሃንስ ተወሲድና ግን ራእሲ ኣሉላ ንርእሱ እተን ዝነበርኦ ማዓስከራት ሓንቲ ይኮነትን። ሓንሳብ በዚ ፀና ሓንሳብ ናብ ዝኸይድ ይቀያየር እዩ። እዚ ከዓ እንታይ ማለት እዩ? እቲ ኣይረገን ናተይ ኢሉ እዚ ቦታ እዚ ኣይሓዘን። ምክንያቱ እቲ ህዝቢ ከም ናቱ ንግስነት ከም ናቱ መራሒ ገይሩ ይሓዙን። ስለዚ እዚ እንታይ እዩ ማለት እዩ? ኣብ መንጎ እቲ ህዝብን
أمونغو زين بلوم زلنا ناي مسافنتي نوش زغالي كاب سلومون سرون كسن جميركا كساب زد حرواي هذا يوحنس نور الوان ترينا زوبا ناي ورارن مختن زوبا يو أتعوز أي إذا كمان نبحر زبز حكوا يبلو تاريخ محبرو تدحين ولا من بالعسرة تشعاتك في الزمن بمعراب السودان بمرأة جيبوتي بسمين الإرتران الصومالين زجاجو مستمروا معرابوان حيلتات إنجليز فرنسان طليان بمسمع نصور جوات زلوا إثيوبيا تبع الزمناوي تهاجر زقومي حاسين من اللي كنت هنا كنت من صاري خون دحريو نجمع جم كيح بحري أي رجعن أي محدرن من صار كولا نابجز أتو كي مسوي كلا خرن نابتناتي زبلو مريتن حزبن كم تصفح في حين كم يغني الناير تي في كم زي تسرح زملك قرما زلوا وسرح نبار سرح نبلوم كيتكم أبير تي بسمعوا لهم حقا صواين زبل فيديو دوكومنتاري أسأل دوات زلوين نغط التجارون أبغوننا خوينهم زبل وزلوا زدلن تقولوا بحر حزب إيرترا بعلو تقاليسو بحرون مريتو زملسه حزب إيرترا لثلاث عمد كورات دقو خفيلو زرقاقصو مسل عرسوسانو نزعنا تمثيل لولو وزي مسحدد زخون حيل متحبر نتستغالس كالو علامة مش رافي بحر زدلن تقولوا زخا تريو لهم أب تجراي دمتو زلو بوليتيكا ونصورنت نتصمدو كندمنتاي سراورون وشتك سدد كم زخلي يم زقبر زلو أبا قدس مدرخ لنا أقدس مدرخ دما كبيد مدرخ دما كل جزء انتهي زقبر جوبو زبالي يلن مونغو كتكيدا يتخلني خا حديو أب حدا ترقص كابت حدا دما تقله زلنا مدرخ دما نجارات نصورنت حتى تلو جزء سلزغني نصورنت يمتصالو نصورنت دما نعنا أقداسي بقتايا بزح جزء لنا وان ناي مودة بتي مروخ فيلد مارشال كن كيد كنود أربعين تاريخاتشنن لما راقص كتالات تصدفوا سيوغون ينبروا بانداوج عند نبروا تاوكال يا عدو دل حزباتشنن بيتشا سايهون بانداوجنم نصا ያወጣ ድል ነው ነገር ግን ባንዳው የሰራውን ጥቁር ታሪክ ማድበስበስ አንችልም የክህደታቸውንና የባንድነታቸውን ታሪክ ለልጆቻችን በመናገር አርበኛ ከምትሪ ወዘለኹም ኩሉ ግዜ ዛ ባንዳና ባዳት ብል ኣብ ኣዝኖ ኸስንዲዮም ታንኮ መዋፂ ኮይናት ስምዖም ዘላ ርእስሳ ስለ ዝኾነት they are just speaking day and night ብዛዕባ እዚኣ ርእስቲ እዚኣ but again ከም ንሪኦ ዘለና እንታይ ከምፃሎም ኣብ መወዳእታ ኣብ ውሽጦም ዘሎ ፀገም ንምፍታሕ ተሸጊሩ ስለ ዘሎ እዩ ምናልባት እቲ ንሱ 10 ግዜ ምኒን ዘብሎ ዘሎ ክዋሓጠሉ ዘይከኣለ ሓቂ ስለ ዘሎ ጥራይ ዝብላነ እቲ ክዋሓጠሉ ዘይከኣለ ሓቂ ድማ እዚ ታሪኹ ጽቡቅ ገይሩ ስለ ዝፈልጥ እዩ ክብረ በላተ ጀነራሎቻችን ምርኮኛ ናቸው እኛም ተማርከናል እኛ የሀገር መከላከያ ሰራዊት ሳይሆን የአንድ መንግስት ዙፋን ጠባቂ ነን ከም ትሪእዎ ዘለኹም ኣታ ዘንፋኖስ ከመይ ዝበሉ ጀጋኒ ወደይ በቃ ነዚ ብልፅግና ሰኺልዎ መዓልታዊ ጉዱ ከውፁ ናትኩም መራሕቲ ምርኮኛታት ስለ ዝነበሩ ባጫ ደበለ በሎ ንህልካ እዚ ፊልድ ማርሻሎም ኣብ ላዕሊ ዘሎ ተኸይጡ ዘሎ በሎ ኩላቶም ምሩኻት ስለ ዝነበሩ ንሕና ድማ ምሩኻት ኮይና ንስኻትኩም ድማ በሉ ድሕረ ይብሎም ኣሎ ንሕና ናይ ሃገር ሰራዊት ደይኮና ሓለውቲ ወይ እውን ሓለውቲ ዝፋን ናይቲ ነቲ ሃገር ተቆፃፂሩ ዘሎ ብልፅግናን ኣብይ ኣሕመድን ምዃንና ሕጂ ተረዲና ወይ ከም ተረዳእና ንዛረብ እዩ ዝብሎም ዘሎ ስም ኣይ fact on the ground ስለዚ ጁላ እዚኦም እዮም ቶም ሰራዊትን ጎምሸትን ንኢትዮጵያ ደይኮነስ ንቀርኒ ኣፍሪቃ ከትሕኑ ዝኽእሉ እዮም ናበለ ዝግዕረሎም ዝነበረ ነቲ ፕሮፓጋንዳ ክሕግዝዎ እውን ገለገለ ኣምፅኡ ነይሩ እዩ ንኣብነት ገለ ደረፍቲ ምፅኡ ነይሩ እዩ ወደብ ዘይብልና ኮይና ይነብርና ዝብል ደርፊ ድማ መቸም ከም ንሪኦ ዘለና ሕልምታት ናቶም ምስ ስለ ዝኾነ ናይ መወዳእታ ትኬት ናቶም ሳያ ኣፍሊጦም እዮም ብልፅግና
ናይ መወዳእታ ናይ መውዳቅ ካርድ ናይ ኢትዮጵያ ኣብ ታሪክ ትደጋገም ታሪክ ዓሰብን ባሕርን ዝብል እዩ ኣጋ ዕርበቶም ድማ ዓሰብ እናበልዮም ዝዓርቡ ምዕረቢቶም ካርድዮም ሒዞም ዘለው ካብዚያ ናይ ዕርበት ደርፊ ክወፁ ይክእሉን እዮም ሓደ ብሓደ ሰብ ወሓደ ዝበሃል ምስላ ድማ ኣብ ዘለኩም ሕጂ ህልውና ስጋት የሆነው ይህ ስርዓትን በቃ ልንለው ይገባል ብሏል። በርካታ አድናቂዎችን በስራዎቹ ማፍራት የቻለው አርቲስት ቴዲ አፍሮ የአድዋ ድል መታሰቢያ በዓልን አስመልክቶ ለአድናቂዎቹ ባስተላለፈው መልእክት ካለምንም ልዩነት በጋራ በመነሳት በሀገሪቱ ያለውን የጎሳ ስርዓት በቃ ልንል ይገባል ብሏል። ቴዲ አፍሮ በመልእክቱ ከቅርብ ዓመታት ወዲህ በሀገራችን ባለው የፖለቲካ አለመረጋጋት ሳቢያ በተለያዩ የሀገሪቱ ክፍሎች እስካሁን ሰዓት ድረስ በማንነታቸው ብቻ ተለይተው እጅግ ኢሰባዊ በሆነ መንገድ በአሰቃቂ ሁኔታ በግፍ ዜጎች እየተገደሉ ነው ብሏል። አርቲስቱ ጨምሮም ከሚገደሉ ዜጎች ተጨማሪ የአካልና የስነ ልቦና ጉዳት የሚደርስባቸው ብሎም ከቤት ንብረታቸው ከቀያቸው የሚፈናቀሉ ንጹሃን ወገኖቻችን በህሊና ጸሎት እናስብ ያለ ሲሆን ቴዲ አፍሮ ማለት ኣብ ኢትዮጵያ ሓደ ካብቶም ፕሮሚነንት ወይ ከዓበይቲ ደረፍቲ ናይ ኢትዮጵያ ጥራይ ዘይኮነ ኣብ ቀረን ኣፍሪካ እውን ገለ ካብቶም ዓበይቲ ደረፍቲ ዝበሃል እዩ ክሳብ ሕጂ ንቃልሲ ህዝቢ ኣምሓራ ንቃልሲ ፋኖ ትም ኢሉ ብምጽንሑ ብዙሕ ነቐፌታ ክወርዶ ፀኒሑ እዩ እዚ ኩሉ ናይ ኣምሓራ ሜንታሊቲ ዘለዎ እናተባህለ ኣብ ጉዳይ ናይ ፋኖ ቃልሲ ስቃይ ናይ ህዝቢ ኣምሓራ ስቕታ መሪፁ ድሕሪ ምጽናሕ ኣብ ናይ መወዳእታ ደረጃ እዚ ኩሉ ኣንጻር ህወሓት ዝቃለስ ዝነበረ ወይ እውን ብዙሕ ዋጋ ከፊሉ ዝበሃል ኣብ ብልፅግና ግን ጎረሩ ሓቲሙ ትም ኢሉ ክዕዘብ ድሕሪ ምጽንሑ ኣብ መወዳእታ ካብቲ ዝነበሮ ስቕታ ወፂኡ እዚ ሕጂ ዘሎ ስርዓት ንኢትዮጵያ ዝበታትና ዘሎ ስርዓት ኢሉ ከረንት ሲስተም እዚ ሕጂ ዘለናዮ ሲስተም ኢትዮጵያ ናይ ህላዌ ፈተና ዝኸውን ናይ ህላዌ ፈተና እዩ ዘለዋ ኢትስ ታይም ቱ ሴይ ኢናፍ ስለዚ ይኣክል ዝበሃለሉ ግዜ ተበፂሑ ኢለ ይብላ ኣሎ እሱ ድማ እቲ ዝብሎ ዘሎ ኤትኒክ ፖለቲክስ እዚ ዓሌታዊ ፖለቲካ ብቐጥኒ ኣብዪ ኣሕመድ ኣይኮነን ዝፀርፍ ዘሎ ግን ኣብታ ኮረሻ ተቐሚጡ ዘሎ ተሓታቲ ናታ ስለዝኾነ ነዛ ጉዳይ እዚኣ ክቕይራ ድማ እኹል ዕድል ተዋሂብዎ ስለዘይቀየሮ መሊሱ ስለዘጋደዶ increasing violence based on identity citizens killing citizens being killed displaced and suffering Ethiopia's facing political instability a growing national and social crisis and worsening situation that lacks sufficient attention ስለዚ ናይ ዝብል ዘሎ ሃገር ኣብ ሓደጋ ወዲቓ ኣላ ዓለይታዊ ብሰንኪ ዓለይቱ ሰብ ይቕተል ይስደድ ይሳቐ ስለዚ ኣብዚ እዋን እዚ ኢትዮጵያ ፖለቲካዊ ዘይርግኣትን ከምኡ ድማ ሃገራውን ሕብረተሰባውን ቅልውላው ኣጋጢሞ ከም ዘሎ እቲ ኩነታት ድማ ካብ መዓልቲ ናብ መዓልቲ ካብ ግዜ ናብ ግዜ እናተበላሸወ ይኸይድ ከም ዘሎ እዩ ዝነግር ዘሎ እዚ ድማ ያ እንታይ ክግበር ኣለዎ ይብል ኣሎ ስምረት የድሊ ዩናይት ቢዮንድ ካብቲ ዓሌታውነትን ሃይማኖታውን ኣተሓሳስባ ፀቢብ ኣተሓሳስባ ወፂና ክንሓብር ኣለና ስታንድ ቱጌዘር ይብል ኣሎ ጉድ ላክ ዊዝ ዳት ቱ ሌት እዚ ዝብሎ ዘሎ ንኸጋጥም ግዜ ከይድዎ እዩ ሜይቢ ኣብዪ ኣሕመድ ኣንጻሩነ ዝተዛረበ ይኣስር ስለ ዘሎ ሜይቢ ንዑ እውን የብሎ ይኸውን እዩ እንተደይፈሪሁ ማለት እዩ ኣብ መወዳእታ ድማ እታ ጃልባ እናጣሓለት ክትከይድ ከላ እንታይ ዘጋጥም እግሪ ዘለዎ ርእሱ ዘለዎ ክሃድም እዩ ዝፍትን ስለዚ እታ መርከብ ናይ ኣብዪ ኣሕመድ ትጥሕል ስለ ዘላ ኩላ ሰብ መዋፅኦ ናታ ናብቲ ዝመፅእ ዘሎ ስርዓት ከሰጋግራ ዝኽእል ፊሎዞፊ መርገፂ እናመረፀት እያ ትኸይድ ዘላ እታ ብሽም ናይ ዓፋር ኣጀንዳ ንክትገብር ኣብ ስልጣን ዝመፀት ድማ ናይ መወዳእታ ናይ ሎሚ ዘረባ ክንሰምዓላ ደሊና ዘለና እያ የአሁኑን ትውልድ ወደ ላቀ ሁለንተናዊ ሉዓላዊነትና ወደ ብሩህ ሀገራዊ ከፍታ የምናሸጋግርበት የታሪክ አደራችንን በስራና በትጋት የምንወጣበት አዲስ የድል ምዕራፍ መሆኑን ልናረጋግጥ ይገባል። ትላንት በአድዋ ተራሮች ላይ የተገኘው ድል ዛሬ ከም ትብሎ ዘላ እዚኣ እውን ኣብ ካልእ ንውሕ ዝበለ ዘረባ ስለ ዝኾነ ሰራዊት ናትና ንዓሰብ ወይ ኣብ ደገ ባሕሪ ንምምላስ ንኩሉ ሃገራዊ ረብሓታት ንምስላጥ ድልው ከም ዘሎ ገሊፃ ነይራ እቲ ሰራዊት ናታ ግን ኣጋጣሚ ታዊኻ ይመስለኒ ወይ እውን ኩነታት ናይ ሰራዊታ ፅቡቅ ዝኾነ ሓበሬታ ትእክብ ዘላ ይትመስል እያ ዘላ ጎኒ ጎኒ ናይ ዓድዋ ሓንቲ ብዚያ ዘረባ ኣላ ስምዕዋ የህዝብ በዓል አይደለም ይህንን ድል ያመጣው የኢትዮጵያ ህዝብ ነው ይህንን ድል ያመጣውና በዚህ ድልም ኢትዮጵያን ሲጠብቅ የነበረው የኢትዮጵያ ህዝብ ነው ከኢትዮጵያ ህዝብ ላይ የተነጠቀበት ሁኔታ እጅግ አሳዛኝና ምናልባትም በአድዋ በዓል ላይ የመሳለ ቶታል የህዝብ በዓል አይደለም ይህንን ድል ያመጣው የኢትዮጵያ ህዝብ ነው ይህንን ድል ያመጣውና በዚህ ድልም ኢትዮጵያን ሲጠብቅ የነበረው የኢትዮጵያ ህዝብ ነው ከኢትዮጵያ
ህዝብ ላይ የተነጠቀበት ሁኔታ እጅግ አሳዛኝና ምናልባትም በአድዋ በዓል ላይ የመሳለቅ ብቻ ሳይሆን ታሪኩን ለማጥፋት በብልጽግና በኩል እየተጀመረ ትልቅ ጥፋት ነው ብሎ መውሰድ ይቻላልና እንዴት አየው? በጣም የተቀዛቀዘ ነው። ምናልባት ነገ የሚከበረው እዛው አብይ አህመድ ባስገነባው የአድዋ ሙዚየም እንጂ ህዝብ አያከብረውም። መከላከያ ያከብረዋል። ህዝብ ግን ምናልባት በልቡ አስቦት ሊውል ይችላል። የአድዋ ድሉ ባሻ ከምትሪእዎ ዘለኹም ነዚ በዓል እዚ አብይ አሕመድ ምስ ህዝቢ ከብዕሎ ተቀደም ህዝቢ ኣብ ጎደናታት ወፂኡ ዘብዕሎ ነይሩ ግን ፍርህ ናይ ህዝቢ ስለ ዘለዎ በይኑ ኣብ ቤተ መዘክር ኣብ ሓደ ኣዳራሽ ገይሩ ክፍክረሉ ዝወዓለ እምበር ኣብ ቅድሚት መፅኡ ምስ ህዝቢ ኮይኑ ከብዕላ ኣይደለየን ንህዝቢ ምእካብ ድማ ከም ቁሪ ዝፈርሆ ዘሎ እዩ ዝበሃል ዘሎ ብግምጣሉ እቲ በዓል ዝምልከቶም ሰባት ድማ ብካልእ መንገዲ የብዕልዎ ኣለዉ ተድፈእ ኣባ ነጋ እናሃለወ ከም ከዳሚት ሓለንከ ይፈራሕና ደምና ኣፍሲስና ኣዕፅምትና ከስኪስና ክቡር ህይወትና ሰውኢና ብዓወት መሳስ ክንብል ኢና መለኸት ይነፋሕ ነጋሪት ይጎሰም እምብልታ ይነፋሕ What do you notice? ኣብዚኣ ቪድዮ እዚኣ እንታይ ትሪኢ ኣለኹም? እዚ ኣብ ከተማ ዓድዋ ብቐጥታ ዝግበር ዘሎ እዩ ካብ ትግራይ ማለት እዩ ዓድዋ ኣብ ትግራይ ዘሎ እቲ ንዓድዋ ዓብ ተራ ተፃወተ ወይ እውን ኣብ ዓዱ ዘቃለሰ ህዝቢ ንዑ ከጥፍእ ብረት ኣትዩ ኣብ ኣዲስ ኣበባ ኮይኑ ዓድዋ ዘብዕል ዘሎ ነቲ ኦሪጂናል ዓድዋ ዘሎ ትግራዋይ ንዑ ክሃርም ሰራዊቱ ቀሪቡ ምህላዎ ኣይገርመኩም እንዶ? what an irony ማለት እቲ ሃገር ኣብ ከመይ ዝበለት ሓሸውየ እዚ ናይ ዓድዋ መንፈስ ብክልቲኡ ክልተ ዓይነት መልእኽቲ እዩ ዘሎ ህዝቢ ዓድዋ ወይ እውን ትግራይ ኣብ ዓዱ ንዝመፁ ዘሎ ወራር ክምክት እዩ ስለዚ ናይ ዓድዋ መንፈስ ንዑ ይስምዖ እዩ ኣብ ኣዲስ ኣበባ ዘሎ ብልፅግና ግን ናይ ዓድዋ ይዋጋ ደሎ ናይ ካልኦት ሃገራት ከፍርስ ንኻልእ ሃገር ክወርድ ይኸይድ ነይሩ ኣብ ዓድዋ ከም ዝብልዎ ጥልያን ከይወረሮም እዮም ነብሶም ዝከላኸሉ ነይሩ ስለዚ ነፍሶም ከይውረሩ ንብረቶምን ዓዶምን ንኸይድፈር ዝቃለሱ ዘሎ ተጋሩ እዮም ስለዚ እቲ ናይ ዓድዋ መንፈስ ንዓታቶም ኣብዚያ መድረክ እዚኣ ፐርፌክት ልማች ይገብር ብግምጣላ ብልፅግና ድራማን ተዋስኦን ጥራይ እዩ ተዋስኦ ከማን ሕማቅ ተዋስኦ ምክንያቱ ከመይ ጌርካ ናይ ዓድዋ መልእኽቲ ክትዛረበሉ ዓድዋ እናበልካ ባሕሪ ይሰርሕኒ ዓድዋ እናበልካ ድማ ንዓድዋ ዘሎ ህዝቢ ከተጥፋ ኣይትብገስን ኢኻ ስለዚ ሞራል ዝበሃል ዘይብሉ ኩሉ እቲ ዝገብሮ ፕሮፓጋንዳ ድማ ብህዝቢ ብፍፁም ተቐባልነት ስለ ዘይብሉ እዩ መዓት ገንዘብ ኣውፅኡ ብዝተፈላለየ ማይክሮፎናትን ብዝተፈላለየ ሚድያታትን ብሓይሊ ናብ ህዝቢ ከብፅሖ ዝደሊ ህዝቢ ኸ ኣይርዮን እዩ ከመይ ዝበለ ሃይ ዴፊኒሽን ቪድዮ ዝተገበረ 1000 ሰብ ኣይርዮን እዩ ንሕና ኣብ ሓንቲ ኦፊስ ኮይና ንገብሮ ቪድዮ ኣሽሓት ርእይዎ ስለምንታይ ክንደይ ገንዘብ ኣብቲ ቪድዮ ተውፅእ ኣይኮነን እቲ መልእኽትኻ እቲ ትሕዝቶኻ ንምንታይ ኩነታት የንፀባርቕ ኣብ ከመይ ኩነታት ኮይንካ ንምንታይ ዕላማ ትሰርሖ ኣለኻ ስለ ዘገድስ ስለዚ ብልፅግና ሞራላዊ ሓላፍነት ወይ ሞራላዊ ተቐባልነት ስለ ዘይብሉ ብገንዘብ ተቐባልነት ንክትገዝእ ንእስራኤል ከማን ይሰልጣ የለን ግደፍ ንዑ ንኢማራት እውን ይሰልጣ የለን ከምዚ ትሪእዎ ዘለኹም ተጋሩ ድማ they have every reason ኩሉ ዓይነት ምክንያት ኣለዎም ኣብኡ ጠጠው ንኽብሉ ካልኦት ተጋሩ ዓድዋ ብግምጣሉ እዩ ዝንበብ ዘሎ ኣምሓሩ ከ እንታይ ይብሉ ንቅናቄ ብልጽግና ሀገሪቱን ለባዕዳን አሳልፎ ሰጥቷል አለ። አፋብን ከአድዋ መንፈስ በተቃራኒ የተሰለፈው የአብይ አህመድ ቡድን የሀገሪቱን የመከላከያ ተቋም አመራር ለአረብ ኤሚሬቶች አስረክቧል ብሏል። የብልጽግና አገዛዝ ባንዳነትና ባዕዳነትን ከአረመኔነት ጋር ተላብሷን ያለው አፋብን ስርዓቱን በማስወገድ ለህዝባችን ነጻነት እናረጋግጣለን ብሏል። በሌላ በኩል ዝነኛው ታዋቂ ኢትዮጵያዊ አርቲስት ቴዎድሮስ ካሳሁን ወይም ቴዲ አፍሮ ለሀገራችን ህልውና ስጋት የሆነውን ይህንን ስርዓት በትና ባዕዳን ከም ትሪእዎ ዘለኹም ኣብዚ እውን ንሪኦ ዘለና ፋኖ ወይ እውን እቲ ኣፋብን ዝበሃል እቲ ኣምሓራ ፋኖ ናሽናል ሙቭመንት ከም ዘውፅኦ ድማ እዚ መልእኽቲ እዚ ብልፅግና ብፋኖ ገይሩ ክሽቅጦ ዝፍትን ዘሎ ንህዝቢ ኢትዮጵያ ዝውክል ከም ዘይኮነ ምክንያቱ ንህዝቢ ኢትዮጵያ ኣብ ዘሳድደሉ ዘሎ ግዜ ዝገብሮ ዘሎ በዓል ስለ ዝኾነ ንዑ ነቲ ኣጀንዳታት ናቱን እምበር ነቲ ሓቀኛ መንፈስ ናይ ፋኖ ዝጠቅም ኣይኮነን ብልፅግና ንናቱ ኣጀንዳ ዝጥቀመሉ ዘሎ እዩ The administration of Abiy Ahmed is portrayed as weakening ንሃገራዊ ድሕነትን ሃገራዊ ምክልኻልን ዘዳኽም ዘሎ ልኡላውነት ናይ ሃገር ሕሊፉ ዝሸጠ ስለዚ ብዛዕባ ልኡላውነት ንልኡላውነት ዝተቃለሰ ንዑ ክዛረብ ኣይክእልኒ ምክንያቱ
ልኡላውነት ናይቲ ሃገር ንኢማራት ሕሊፉ ዝሸጠን ንኻልኦት ብጨረታ ኣብ ምርካብ ዝርከብ መርሕነት ብዛዕባ ንልኡላውነት ዝተገበረ ኩናት ክምጉት ሞራል የብሉ እናበሉ እዮም ዝገልጽዎ ዘለዉ እዚ እውን ነፍሱ ዝኻለ ኩነታት እዩ ኣብ ጉዳይ ናይ ልኡላውነትካ ሕሊፍካ ምሻጥን ዝበሃል ዘሎ እስከ ስምዑ responsible for what happened in Sudan. And so when the African Union puts out a statement purporting to tell the world where African people's allegiance lies when it comes to the Israel-Iran war, that is completely preposterous. They do not speak for African people. We thinking African people know where our allegiance lies. Israel, the promised land, was supposed to be somewhere in East Africa. Right now, Israel is aggressively shopping for allies in Northeast Africa. እዚ መንእሰይ ኣፍሪካዊ ኣይትሰኣኑ ጥራይ ካትብሎም ነዚኦም እዚ ሓደ ተኸታታሊ ናይ ቻነለይ ኣብ ኮሜንት እንታይ ኢሉ ፅሒፉ ሕብረት ኣፍሪካ ዘይኮነ ሕፍረት ኣፍሪቃ እዩ ኢሉ ፅሒፍዎ ትክክል ሕብረት ዘይኮነስ ሕፍረት ኣፍሪቃ ንዑ ትገልፅ ቃል እያ ኢራን ኣብ ልዕሊ ኢራን ዝተገበረ ኩናት ዘይኮነ እንታይ ይብሉ ኣለዉ the chairperson of African Union EU Commission Mohammed Ali Yusuf over the weekend strongly condemns the missiles and drone attacks carried out by Iran against the sovereign territories of Bahrain, Qatar, United Arab Emirates, Kuwait, and Saudi Arabia. What about Iran? ናይ ኢራን ልኡላውነትን ግዛእታዊ ሓድነትን ክድፈር ከሎ ንእስራኤልን ኣሜሪካን ኣንጻርኩም ልኡላውነት ናይ ኢራን ስለተደፈረ ኢልካ ዶ ኮንሰርንድ ኢልካ ኦፍኮርስ ኣብ መሸፈኒት ቃል ስለ ዝኾነትካ እንታይ ገድሽና ከናብ ኢማራትን ኣብ ኢራንን ዝግበር ዘሎ ተዛረብና ብልጽግና ልኡላውነት ናይ ኤርትራ ክደፍር ኣብዚ ንጉሆም ምሸጥን ኣብ ዝምድረሉ ዘሎ ከተዛሪብካ ዶ ኦፍኮርስ ኣይተዛረብካን ምክንያቱ ኣብ ጅባ ናይ ኢማራትን እስራኤልን ዝኣተወ ኢንስቲትዩሽን ስለ ዝኾነ ባይ ዘ ወይ ከም ዝትሪእዎ ዘለኹም ብልጽግና ነቲ ኣፍሪካውያን ፅቡቅ ገይሮም ተረዲዎም ዘሎ ኢማራት ከምኡ ድማ እስራኤል ነቶም መራሕቲ ናይ ቀርኒ ኣፍሪካ ትገዝኦም ከም ዘላ ብፍላይ ኣብ ኬንያ ለንቀነ ንሰምዖ ዘለና መሬት ናይ ኬንያውያን ብዓብ ክፋል ብእስራኤላውያን ሃብታማት ይግዛእ ከም ዘሎን ኬንያ ድማ መሊስኩም ትሽየጡ ኣለኹም ዝብል ካምፔይን ኢትዮጵያ ኦልሬዲ ወዲያ ዘላ ስለ ዝኾነት ናይ ኢትዮጵያ ብዙሕ ዘረባ ዘድልዮ ኣይኮነን እዮም ዝብልዎ ግን ኣብዚ እውን ብዙሕ ኣዛራቢ ዘረባ ክስማዕ ጀሚሩ ኣሎ እዚ ኣፍሪካውያን ነዚ ጉዳይ እዚ ናይ ብልጽግና ፅቡቅ ገይሮም ክርድዎን ክዛረቡልን ጀሚሩ Israel is aggressively shopping for allies in Northeast Africa. In Kenya, an Israeli settler colonialist is buying a large swaths of land. It is impossible that the African Union can speak for African people on this issue. It is extremely concerning, and this counter-revolutionary organization should be looked into, like I said before. Its chairperson is a Djibouti national by the name of Mahmoud Yusuf. Djibouti, mind you, is host to more than 10 foreign military bases. The US's largest military base is in Djibouti. A tiny ሕብረት ኣፍሪካ ተስፋ ዘለዎ ኦርጋናይዜሽን ዝብሉ ተስፋ ዘይብሉ ኦርጋናይዜሽን እዮም ዝብሉ ብዙሓት እዮም ምክንያቱ at the end of the day ከምዚ ንሪኦ ዘለና ኢና ብዙሕ ነገር ከተምፃሉ ትኽእል ነገር የለን ተታሒዙ ዘሎ ኦርጋናይዜሽን ካፕቸርድ ዝኾነ ኦርጋናይዜሽን ስለ ዝኾነ there is no much you can say or do ካብኡ ብዙሕ ትፅቢት ክገብር ኣይትኽእልን ኢኻ እቲ ዘሕዝን ክፋል ንሱ ብምዃኑ እቲ ኩነታት ግን ወላ ሓንቲ ክግበር ዝኽእል ነገር የለን ኣብ መወዳእታ ድማ ከምዛ ንሪኣ ዘለና እቲ ኩነታት እናተቀያየረ እዩ ዝኸይድ ዘሎ መንእሰይ ናይ ኣፍሪካ ብተደጋጋሚ ብፍላይ እዚ ናይ ኬንያ ብዙሕ ኣዛራቢ ኮይኑ ዘሎ መሬት ናይ ኬንያ ብሃብታማት እስራኤላውያን ብብዝሒ ይግዛእ ከም ዘሎን ከምኡውን ካልኦት ይገዝዎ ከም ዘለውን ኣብ ዝሓለፈ ድማ ናይ ጥዕና ሓበሬታ ናይ ኣፍሪካውያን ብኣሜሪካ ከም ዝተገዝአ ኣፍሪካውያን ዳርጋ ኒዮ ኮሎኒያሊዝም ከም ብሓድሽ ተመሊሱ መፅዎም ከም ዘሎ እዩ ዝንገር ዘሎ and that's going to be very very difficult ብሓፈሻ ክንሪኦ ከለና ማለት እዩ እዚ ድማ ብዙሕ ለውጢ ከምፅእ ዝኽእል ብዙሕ ኩነታት ክፈጥር ዝኽእል እዩ ኣፍሪካውያን ድማ በርቲዖም ይቃለሱ ኣለዉ ኦፍኮርስ ብዛዕባ ናይ ጅቡቲ መራሒ ምዝራብ ብዙሕ ትርጉም ዘለዎ ኣይኮነን ካልኦት ድማ እንታይ ይብሉ ኣለዉ ኣብዚ ከነተሓሓዞም እንታን struck the United Arab Emirates, and in doing so is actually helping to save Sudan. Let me explain. So as we all know, there's a war going on, and Iran targeted many countries across the region that were hosting U.S. military, including Kuwait, Bahrain, Qatar, Saudi Arabia, Jordan, and the United Arab Emirates. There in the United Arab Emirates, it hit ports, military bases, as well as hotels that had U.S. soldiers there. So what does this have to do with Sudan? Well, before you feel bad for the United Arab Emirates getting struck by Iran,
I think you need to know that it is the United Arab Emirates that is responsible for the ongoing genocide that is occurring in Sudan. The United Arab Emirates is the country that is backing a group. እንታይ እዮም ዝብሉ ዘለው እዚ ጽቡቅ ብእንግሊሽ ከምዚ ዓይነት ቪድዮታት ክወፅእ ብምግባሩ ምክንያቱ ዝበዝሐ ሰብ ብውሽጡ ዝዛረቦ እዩ ግን እንታይ ዝብል ዘሎ ኢራን ትገብሮ ዘላ መጥቃዕቲ ኣብ ልዕሊ ኢማራት ወላ እኳ ኩናት ምስ እስራኤል ምስ ኣሜሪካ እንትኾነ ኣብ ልዕሊ ኢማራት ትገብሮ ዘላ መጥቃዕቲ ንቃልሲ ናይ ሱዳን ንህዝቢ ሱዳን ዓብ ደገፍ እያ ትገብር ዘላ ምክንያቱ መጠን ኢማራት ዝሃረመትሉ መጠን ኢማራት እናተሓረመትን እናተሸገረትን ዝኸደትሉ መጠኑ ድማ ካብቲ ኩናት እቲ ካብቲ ኣብ ሱዳን ትገብሮ ዘላ ምትእትታው ኢዳ ንክትስሕብ ትግደድ ከም ዘላ እዮም ዝነግሩ ዘለው ስለዚ እዚ እውን ነብሱ ዝኻለ ኣገዳስነት ዘለዎ ነገር ምዃኑ እዩ ዝነግር ዘሎ ብሓፂሩ እንታይ ማለት እዩ ኢራን ዓብ ኣስተዋፅኦ ትገብር ዘላ ኣብዚ ኩናት እዚ ኣብ ሱዳን ጥራይ ግን ኣይኮነን ኣብ ሙሉእ ቀርኒ ኣፍሪካ ዝግበር ዘሎ ሕጂ ድማ ናብ ኤርትራ ናብ ትግራይ ክግበር ዝሕሰብ ዘሎ ኩናት እውን ንምትራፍ ዓብ ግደ ተበርክት ከም ዘላ እዩ ዝገልጽ ዘሎ እዚ ኩሉ ቀድማ ቢልና ሕጂ እውን ተወሳኺ ሓበሬታታት ነዚ ቪድዮ እናገበርኩ ዝረኽቦ ዘለኹ ሓበሬታታት እውን ኣሎ ንሱ ድማ again እንታይ ዝብል ሓበሬታ ይወፅእ ኣሎ maybe a little bit of video ክበኩም fresh blast to escalation ነዚ ቪድዮ እናገበርኩ ከለኹ መጥቃዕትታት ናይ ኢራን ኣብ ልዕሊ ኢማራት ይቕፅል ከም ዘሎ ሓንቲ ካብተን ኣብ ኢማራት ሓንቲ ሰተይቲ ናይ ኢማራት ዝኾነት ራሰል ኸይማ ትበሃል ተሃሪማ ከም ዘላ ዝገልጽ ሓበሬታ ይሰማዕ ኣለኹ again ናይ ፍላይት ፀገማት ናይ ትራንስፖርቴሽን ፀገማት ብዙሕ ፀገም ተፈጢሩ ከም ዘሎን ኣብቲ ኮንፊደንስ ኣብ ልዕሊ ኢራን ዝነበሮም ኣብ ልዕሊ ኢማራት ዝነበረ ድማ ካብ ግዜ ናብ ግዜ የንቆልቁል ከም ዘሎን ናይ ነዳዲ ቦታ ድማ ናይ ስዑድያ ታሪሙ ከም ዘሎ ናይ ካልኦት ሃገራት እውን ሓደጋ ወዲቕዎ ከም ዘሎ እዩ ዝንገር ዘሎ ስለዚ ብሓፈሻ እቲ ንሪኦ ዘለና ኩነታት ብዙሕ ነገራት ዝቀያይር ዘሎ ኩነታት ኢና ንርኢ ዘለና ክሳብ ካልእ ሓበሬታ ዝሪኦ ዘለኹ ቡርጀል ዓረብ ከም ዝተሃረመ ዱባይ ኤርፖርት ከም ዝተሃረመ ሓደ ሰብ ከም ዝተቐትለ ከምኡውን ኣብ ካልኦት ኣብ ኢማራት ዘለዉ ኣብ ኩዌት ኣብ ባሕሬን ዝተሃረመ ከም ዘሎ ኣብ ኩዌት 4 ሰባት ከም ዝቆሰሉ ኣብ ዱባይ 4 ሰባት ከም ዝቆሰሉ ኣብ ባሕሬን ብዙሕ ተሃሪሙ ከም ዘሎ ዓቢ ቤዝ ናይ ኣሜሪካ ተሃሪሙ ከም ዘሎ ኣብ ቀጠር ተሃሪሙ ከም ዘሎ ኣብ ስዑድ ዓረብ ብዙሕ ተሃሪሙ ከም ዘሎ ጆርዳን ኢራቅ ኦማን ሲርያ ዩኬ ፍራንስ ናይ ዩኬ ኔቶ ኣላይ ቤዝ ኣታክድ ናይ ዩኬ እውን ኣብ ሳይፕረስ ዝበሃል ናይ ዩኬ ቤዝ ዝነበረ ተሃሪሙ ከም ዘሎ ከምኡውን ናይ ፈረንሳ ቤዝ እውን ተሃሪሙ ከም ዘሎ ኢትሊ ኔቶ ካምፕ ቤዝ እዚ ኩሉ ኣብ ሳይፕረስ ይመስለኒ ብሓፈሻ ብዙሕ መጥቃዕትታት ይወርድ ከም ዘሎን ነዳዲ ድማ ብሰንኪቲ ዘጋጥም ዘሎ መጥቃዕቲ 13% ኣብ ሓደ መዓልቲ እቲ ዋጋ ናይ ነዳዲ ሓፍ ክብል ከም ዝኻለ ናብ $82 ንባረል ደይቡ ከም ዘሎ እዩ ዝንገር ዘሎ እቲ ናይ ስትሬት ኦፍ ሃርሙዝ ተገይሩ ዘሎ ኩነታት ድማ ብዙሕ ለውጢ ይገብር ከም ዘሎን ፍላይት ሰስፔንደድ ኣክሮስ ደ ጋልፍ 170 ባሊስቲክ ሚሳይልስ ፋይርድ ኢን 24 hours ስለዚ ብዙሕ ፀብፃቢ ዝወፁ ዘሎ ዞባ ሙሉእ ድማ ተናዊፁ ከም ዘሎ እዩ ዝንገር ዘሎ ስለዚ ያ ኤሮፓውያን ከምኡ ድማ እንግሊዛውያን ካልኦት ምዕራባውያን ሃገራት ኣብ ጎኒ ኣሜሪካን እስራኤልን ከም ዘለዉ ተደጋጋሚ ተንስዮም ተዛረቡ ንሰምዖም ኣለና ናቲንግ ሰርፕራይዚንግ ዘገርም ኣይኮነ ሓድሽ ነገር ኣይኮነን ካልእ ነዚ እናገበርኩ ከለኹ ዝሪኦ ዘለኹ ፋይናንሻል ታይምስ ዘውፅኦ Dubai residents have been driving to neighboring Oman or even Saudi Arabia to try to secure seats on the limited number of flights out of the region. A third day of global travel chaos triggered sharp falls in airline stocks. ስለዚህ ካብ ዱባይ ምሽ ናብ ዱባይ ክኸይድ ካብ ዱባይ ብመኻይንን ብኻልን ገይሮም ንዑማንን ንስዑድ ዓረብን ገይሮም ካብቲ ዞባት ናብ ዝኾነ ይኹን ቦታ ክወፅሉ ዝኽእሉ ቦታ ክወፁ ይፍትኑ ከም ዘለውን ብዓብዩ ናይ ዓለምና ትራቨል ድማ ኣብ ዓቢ ነውፂ ኣትዩ ከም ዘሎ እዮም ዝነግሩ ዘለዉ ስለዚ the situation is really different and difficult right now ኩለን ሃገራት ዓረብ ድማ ካብ መዓልቲ ናብ መዓልቲ ፖሊሲታተን ይቕይራ ኣለዋ ምክንያቱ እቲ ኩነታት እናተበላሸወ ይኸይድ ስለ ዘሎ ሃገራት ዓረብ ስለምንታይ ንህረም ኣለና ዝብል ሕቶ ብዙሕ ግዜ ክደጋግማ ንርኢ ኣለና ከምታ ክነግረኩም ፀናሕኩ ግን ናይ ኢማራት ብፍላይ ናይ ኢማራት ዘተኮረ መጥቃዕትታት ዝካየድ ምህላው ብዙሕ ሰብ እዩ ሪኣክት ዝገብረሉ ዘሎ ምክንያቱ ኢማራት እንድሕሪ በዚ መንገዲ እዚ ክትህረም ጀሚራ
تي قبل ليا زغبر زلو كنتات بفلاي زي كينات ناتنا وحن دحر خيدو انتي كفطر يم زبل زلو امارات بوليسناتهم اب عدوم درو ناي مليوناتنا بليوناتن كسارا يغاطيمهم زلو معناتو حدا هاجر نستوسن غزي تطو تبيلكايو كل تزاتو نجر كطافي تي انفراستراكشر كوست غني يغصلي كساراتات ناي تعنوت رايد يكون كل تكعاتو زغبو اتاويታት ድማ ጠጠው ይዝብል ዘሎ ስለዚ ዋላ ኮቶም ሓያላትን ሃብታማትን ዝመስሉ ከምዛ ዓይነት ዕንወት ክመጽኦም ከሎ ንነዊሕ እዋን ክጻወሩ ወይ ኩልንም ብፍላይ ድማ እቶም ሶፊስቲኬትድ ዝመስሉ ሃገራት እስራኤል ዳ ብኸመይ ትጻወሩ ድሕሪልኩምኒ እስራኤል ትጻወረሉ ምኽንያት ኣለዋ እስራኤል ኣሜሪካ ፋንድ ስለ ትገብሮ ነቲ ዕንወት ናታ ብናይ ኣሜሪካ ገንዘብ ፋንድ ስለ ዝኸውን ናታቶም ዝሓሸ ዕድል ኣለዎም እንተቶም ካልኦት ሃገራት ግን ነቲ ዝመጽእ ዕንወት ክጻወርዎ ኣይክሉን እዮም ስለዚ it's a very very interesting time بقول من قد كتري خلها وزيد ما نكبابينا عبس الواكل ويو እቶም ኣብ ኢማራት ኣሚኖም ናብ ኤርትራ ኩናት ክውጁዝ ደልዩ ዘለዉ ዳንታይ ክኾኑ እዮም ድሕሪልኩም እስከ ትውተታናቶም ስምዑ ወብዚ ቴህራን ተወቅሳለች በዚህ ጥቃቷም ከፍተኛ የሆኑት የቴህራን የኒውክሌር ባለሙያዎችን በርከት ያሉትን መግደሏን ታውቋል የአሜሪካ የጦር መርከቦችም ወደ ኢራን ተጠግቷል አሜሪካም ተመሳሳይ እርምጃ ትወስዳለች የሚል ከወዲሁ የብዙዎች ግምት ሆኗል እንግዲህ በይፋ የኢራን እስራኤል ጦርነት ተጀምሯል ማለት በሌላ አነጋገር የኢራን የአሜሪካ ጦርነት ተጀምሯል ይህ ጦርነት ቀጥታ ኢራንና አሜሪካ መካከል ወይ ደግሞ ኢራንና እስራኤል መካከል ተደርጎ ይቆማል ወይስ የኢራን ወዳጆች ተብሎ የሚቆጠሩት ልክ እንደና ሀውቲ አማጺ እንደዚሁም ደግሞ ሀውቲ አማጺን የሚደግፉት አገራቶች ላይ ተመሳሳይ እርምጃ ይወሰዳል ወይ የሚለው ነገርን ማየቱ ጠቃሚ ነው እንግዲህ አንድ የእስራኤል ሚዲያ ከሳምንት በፊት ያወጣው ሪፖርት ላይ ምንድነው ብለው እስራኤል ኤሪትሪያን የብሔራዊ ደህንነት ስጋቷ መሆን ነች ብላ ገልጻለች የሚል ነገር ወጥቶ ነበር እንደዚሁም ለአሜሪካም ኤሪትሪያ የብሔራዊ ስጋት አደጋ ሆናለች የሚል እንዴት ለሚለው ጉዳይ ኤርትራ የሀውቲ አማጽያንን ታስታጥቃለች እንደዚሁም ደግሞ የሀውቲ አማጽያን ቀይ ባህር አካባቢ ለሚፈጥሩት ማንኛውም አይነት የንግድ እንቅስቃሴ كم تري وزلهم ازتي كيدقص زحلمو دغراتيو ማለት ኣብ ነፍሶም ዝተኣማመኑ ዘይኮኑ ርሙሳት ዝኾኑ ጎረቤት ስለዘለውና መልሐስን ኣፍን ክንድገለ ሂብዎም ኣባይታ ግን ብቁጥር ብዙሓቲና ቆጠባና ከም ዝኾነ ዶ ጀነፍሪ ዶና በለ ድፍክር ድውዕል ግምጥል ኢሉ ግን እስራኤል መጽያ ንኤርትራ ክትሃርበሎም እዮም ዝብሉ ይዘሉ አያያያያ ታዞም ጎረቤት ሲያቶም ሲ ዋላ ኮይም ሕፍረት ዝበሃል ዘይብሎም ማለት ኤርትራ ንሽ ሃገር ያይሎም እዮም ዝዛረቡ ኣብርሶም ኣብ ሪያሊቲውን ይሽታያከን ወላ ፊዚካሊ ጂኦግራፊካሊ ካባቶም ዝንስ መሬት እንተኾነ ህዝብ ድማ ብቁፅሪ ዝውሕድ እንተኾነ ኣባይታ ኣብ ሓቅነት ክመጽእ ከሎ ግን ኤርትራ እታ ሓንቲ ተባህሮም ሃገር እንታላ ኤርትራ that's why ኮ 130 ዓመት መጀመርያ ናይ ቅድሚ 130 ዓመት እዮም መጀመርያ ዓወት ዝጽምብሉ ዘለው ካል ዓወት ኮ ይብሎም ዝኾነ ነገር ምሶም ተተኻትዕካ ኮ ኣብ ዓድዋ ዝገበርናዮም ዝብሉ ኤርትራ ግን ትማልያ ተጠቅስ ኣብ ኩሉ ነገር ይዓወት ዘለው ኤርትራ ስለዚ እንዳይም ዝብሉ ዘለው እስራኤል ንኤርትራ ከም ስቃት ከም ትርኢያን ምኽንያቱ ንሑቲ ትዕጥቕ ስለዘላ ምስ ሑቲ ርክብ ስለዘለዋ ዘረባዚ ተራ ዘረባ ይኮነን ማለት እስራኤላውያን ኣብ ልዕሊ ኤርትራ ጽቡቕ ዘይኮነ ስእሊ ከም ዘለዎም ብዙሕ ሰብ ዝፈልጥ ኤርትራ ምስ ሑቲ ርክብ ስለዘለዋ ይኮነን ወላ ሓንቲ ርክብ የብላን ግን ናይ ሓሶት ምኽንያት ኣምፂኻ ድሌትካ ንኽትገብር ንኣልሸባብ ገንዘብን ኣፅዋርን ትባላ ተባሂልና ኮይና ገዳ ወሪድና ዝኽሉ ዕፅዋ ወሪድና ስለዚ ዝኾነ ይኹን ዕውር ምኽንያት ከም ምኽንያት ይድውሰድ እስራኤል ከም እንድሕሪላቶ ከም ቅቡል ይድውሰድ ናይ እስራኤል ፖለቲካ ኣብ ናይ ኣሜሪካ ጉዳይ ግን ከቢድ እናኾነ ይድመጽእ ዘሎ ምኽንያቱ እቲ ሓሶቱን ደረጃ ስለ ዘሎ ካብ ወፃኢ ግን ኤርትራ ምስቲ ኣብ ከባቢኣ ዘሎ እዚ ከባቢ ይቃፀል ስለ ዘሎ እዚ ኩነታት እዚ ምናልባት ብልጽግና ምዚ ዘሎ ኩነታት ኣተሓሒዙ ዝኾነ ስጉምቲ ክወስድ ይኽእል ኸውን ዝብል ግምታት ኣሎ ግን ከም ንሪኦ ዘለና ብልጽግና ዘለዎ ኣቃውማ ዘለዎ ኩነታት ናብ ኤርትራ ገፁ ስጉምቲ ክወስድ ኣይኮነ ኣብቲ ዓዱ ዘለዎ ኩነታት እውን ክቕይር ዘይክእል ዝተረመሰ ኃይል ምዃኑ ኣነ ይኮንኩን ዝብሎ ዘለኹ በኋላ የኢትዮጵያ ሰራዊት ተዋግቶ የሚያሸንፈው ጦርነት በፍጹም የለም ግን አሁን የኢትዮጵያ መከላከያ ሰራዊት ጦርነትን ማሸነፍም ይችላል እንኳን አዲስ ጦርነትን ወደፊት ሊያሸንፍ እስካሁን የከፈታቸውን ጦርነቶች እንኳን አሸነፈ ከህወሓት ጋር የተደረገውን ጦርነት በዘላቂነት ስላላሸነፈ ነው አሁን አዲስ ጦርነት ሊነሳ ዳርዳር እየተባለ ያለ አሸንፎ ቢሆን ኖሮ በድል አጠናቆት ቢሆን ኖሮ ይሄ ችግር አይመጣም ነበር አላሸነፈም ከኦላ ጋር ላለፉት 7 ዓመታት ጦርነት አካሄደ አላሸነፈም
ሁልጊዜ ጨርሻቸዋለሁ፣ አልቆላቸዋል፣ እየተሽለኮለኩ ነው ይላል። አሁንም ግን ኦላ በተጠናከረ ሁኔታ እየተዋጋ ማሸነፍ አልቻለም። ፋኖ ይሄ 2 ዓመት አለፈው አይደል እንዴ? ማለት እዚ ዘረባ ለሓንቲ እንተወሰኽ ካለ ትርጉም የብሉን ብልጽግና ሰራዊቱ ወይስ ናይ ኢትዮጵያ ዝበሃል ሰራዊት ሕጂ ዝኾነ ይኹን ዓውደ ኩናት ክስዕር ዝኽእል ኣይኮነን ምስ ዓበይቲ ሃገራት ምስ ሓያል ሃገር እምነ ዓረ ዝኾነት ሃገር ኤርትራ ተዋጊኡ ክዕወት ኣይኮነ ሸነ ዝበሃል ኣብ ድርኩ ኺቱ ዘሎ ብኻልእ ሃገር ዝኾነ ሓገዝ ዘይረክብ ኣሚን ከም ሓደ ሃገራዊ ሰራዊት ንከም ሸነ ዝኣመሰለ ኣብ ከባቢኻ ዘሎ ኣካቢብካ ኩሉ ቴክኖሎጂ ተጠቒምካ ንክትስዕሮስ ከቢድ ኣይኮነን ማንም ሞራል ዘለዎ ወይ እውን ቁሩብ ዓቕሚ ኣለኒ ዝብል ሰራዊት ክገብሮ ዝኽእል ተኽእሎ እዩ ምክንያቱ ሸነ ታንክታት የብሉን ሚሳይላት የብሉን መዳፍዕ የብሉን ድሮናት የብሉን ከምኡውን ርቕቕ ዝበለ ስላያታት የብሉን ከምኡውን ዘይትንከፍ ደጀን እውን የብሉን ኣብ ከባቢኡ እዩ ዘሎ እዚ ብኩሉ ከቢቡ ክገብሮ ይኽእል እዩ ትግራይ እኮ ከቢድ እዩ ጂኦግራፊካሊ ትግራይ ከቢድ እዩ ጎቦታት ዝመልኦ እዩ ትግራይ ድሕሪ ከይድኩም ከም ገለ ኢልኩም ብኡ ተሓሊፍኩም ሪኢኹሞ ኣነ መለም ኣብ ኤርትራ ብዙሕ ጎቦታት ኣሎ ይብል ነይረ ግን ካብ ትግራይ ካባና ዝገድድ ኮይኑ ረኺበ እያ ነቲ ትግራይ ዝበሃል ዝረኣኹ ኣነ ፈፂንካ እቲ ዓፋር ዝበሃል ሕልፍ ምስ በልካ ዘሎ ድሕሪኡ በቃ ኩሉ ጎበ እዩ ዓቐበ ጥውይዋይ በቃ ዘይውዳእ ጥውይዋይ ኣነ መኪና ስለ ዝኸድኩሲ በታ ዝወሰንኳ ውሳነስ ኣመና እያ ተጣዒሰ because it's a very terrible journey ማዕት ጎቦታት እዩ ጎቦታት ንጎቦታት ስለዚ ጎበ ድማ ንኩናት ከቢድ እዩ ኣብ ጎቦታት ወላ ድሮን ይሃልኻ ወላ ሚሳይል ይሃልኻ ወላ ጀታት ይሃልኻ ኣሜሪካ ነይርዋ ኣብ ኣፍጋኒስታን ዝተሳዕረት እኮ ብኸም እዩ ኣብ ጎቦታት ኩሉ ሓፂን ውፅኢት ከምፃልካ ይክእልና ኣብ ጎላጉል ሜቢ ክሕግዛካ ክእል እዩ ኣብ ጎቦታት ግን ሓንቲ ክገብረልካ ይክእል ስለዚ ኣብ ትግራይ መፂኻ ክግበር ዝኽእል ኩናት ወላ ሓንቲ የለን ኣብ ኣምሓራ እኮ ማዕት ጎቦታት ኣሎ ወላ እኳ ጎላጉል ኣሎ ስለዚ ከምዚ ዓይነት እቲ ጂኦግራፊ ነቲ ኩናት ወሳኒ እዩ ስለዚ ብልፅግና ኣብ ከባቢኡ ንዘሎ ወላ እውን ኦሮምያ ማዕት ቀጠልያ ስለ ዘለዎ እቶም ሰራዊት እውን ምሕብን እቲ ናይ ሸነ እውን ፅቡቅ ዝኾነ ሽፋን ክህልዎም ይኽእል እዩ ብሓፈሻ ሰራዊት ናይ ብልፅግና ስዒሩ ዝወዶ ዓውደ ኩናት የለን እዮም ዝብሉ ዘለዉ ፋክቹዋሊ ኮሬክት ዝኾነ ምግናን ዘለዎ ይኮነን ብጭብጢ ካብ ሓደ ኩናት ናብ ሓደ ኩናት እናኸደ እንትርፎ እናተሳዕረ ክኸይድ እንትርፎቶም ድኹማት ዝነበሩ እናገበሉ ክኸዱ ንክውሕጥዎ ድማ ናይ ግዜ ሕቶ ጥራይ እዩ ምናልባት እቶም ነቲ ሃገር ኣብ ላስት ሚኒት መፂኦም ዘድሕንዋ ተንበርኪኾም ለሚኖም እዮም ገንዘብ ኣፍሲሶም እዮም ገለ ገይሮም ተደያድሒኖም ሞ ብልፅግና በዛ ዝኸዳ ዘሎ ክድሕን ኣይኮነን እስራኤል መፅኣ ተትሕኖ ወላ ኢማራት መፅኣ ተትሕኖ ንቐፅል እንደ ሀገር ነው የተዋረደች ያለችው ሀገር ይሄን ይዞ ነው ቀይ ባህር የሚገባ የዛሬ ነው ይሄን ይዞ ነው ቀይ ባህር የሚገባው ነዚ ሰራዊት እዚ ሒዚ ይበሉ ብልፅግና ናብ ባሕሪ ክኸይድ ግን ስታሊን ዝገበራ እቶም ሰባት እዚ ሰብ ዝረአይዎ ዝኮት ዕና ዘለዎ ሰብ አይኮነ ኢፍጣር መሳተፈው ምናምን ተብሎ እኮ ጓደኞች ይሳተፋሉ እንዲህ በሚሆንበት ጊዜ የኢትዮጵያ እዚ ያኔ ነግረኩም ኣለኹ እዚ ደም ዘለዎ ሰብ አይኮነን ኢለኩም ያኔ ናይ ብሓቂ ሕማቅ ፍጹም ሞራል ዘይብሉ ጎረቤት ፀላኢ ዘለና ብቁርብ ትለይሲ ክስከፍ ዝኽእል ወይ ገለ ክኸውን ዝኽእል ተዝኸውን ኣብ ገለ ነገር ገለ ክትብሎ ትኽእል ኢኻ እዚ ግን ንነፍስ ወከፍ ኣጋጣሚ ንፕሮፓጋንዳ ክጥቀመላ ፀገም ዘይብሉ ከምኡ ድማ ስክፍታ ዝበሃል ሃገር ትቃፀላላ ሰባት ኣብ ሕማቅ ኩነታት ኣለው እንታይ ይብሉኒ ዝብል ሓሳብ ዘይብሉ ጣጣ ዘይብሉ ማይ ጉድነስ ከምዚ ዓይነት ፀላይ ኻነ ቅጭ ዘምፃለይ ማለት ፀላይ ደስ ክብለካ እኳ ኣይክእልን እንዲ ግን እዚ ሰብ እዚ ፍጹም ዝግድሶ ሰብ ኣይኮናን ድበላ በዚና ስለዚ ንሓንቲ መዓልቲ ከምዚ ኢሉ ምስ ሙስሊም ኮፍ ብል ንእስላም ከም ዝፈትዎም ይመስል ሓንቲ መዓልቲ ምስ ጋለይ ኮፍ ብል ከምዚያ እናገበረ ድማ ፕሮፓጋንዳ ናቱ ይቕፅል ከም ትሪእዎ ዘለኹም እዚ ኢፍጣር ሓደ ካብቲ ንፕሮፓጋንዳ ናቱ ዝጥቀመሉ እዩ ኣብቲ ናይ ህዝብታት ሕሉፍ ፍቅሪ ከም ዘለዎ እናምሰለ ኣብ ድሕሪ መጋረጃ ግን ኣብ ካልእ ፖሊሲታት ናቱ ማንም ብኡ ዝቐስን ከምዘየለ እዩ ዝንገር ስለዚ እቲ ንሪኦ ዘለና ብልፅግና ዝበሃል ዘለዎ ኩነታት ናይቲ ሃገር ዘየገድሶ ንኺድ ጥራይ ዝጠፍአ ይጥፋእ ዝዓነወ ይዕኖ እናበለ ንቅድሚት ክምርሽ ዝኽእል ዋላ ጥፍኣት እንተሎ ኣብ ከባቢ እውን ዘይግድሶ መራሒ ኢና ንርኢ ዘለና ከምዚ ዓይነት መራሒ ድማ ሓደ ካብቲ ከሰክፈካ ዝኽእል መራሒ ምክንያቱ ቁሩብ ሰብኣውነት ዘለዎ ናይ ሰብኣዊ ስዕረት ከጋጥሞ ከለውን
السجد كبلخل من قد كغير خل ويون بلان كغير كقدر يخل خونجن الزين ريوز لنا جن فتسم نايسب منفذ زي بلو زموت يموت زتأفى يدفع زقد شو زي كونه سرعتنا نرزلنا and that is going to be a little bit difficult كم هذا قربيت كاكتريو خلها معناته يا أدين هذا maximum نيمود أتسعرت كقات مخليو من قد كغير زخلهم برزي دسمعه حيل كم زي كونين نرزل وي فتسم اتزقات مزلو كونتات كردو زخل ويون بو تبقيسو من قد كغير كقدات زخل ما راح نريها لنا ሰራዊት ትግራይ ነታ አንጸላልዩና ዘሎ ሓደጋ በሓድነት ክንምክት ይግባእ ክብል ተዛሪቡ ዕላማ ቃልስን መስዋዕትን ህዝቢ ትግራይ ብምዕቃብ አንጸላልዩ ዘሎ ሓደጋ በሓድነት ክንምክት ይግባእ ዝበለ አዛዚ ደቡብ ግንባር ጀነራል ዮሐንስ ወልደ ጀወርግስ ጆን መዲድዩ ብምኽንያት ምዝዛም ወፍርን ምሕዋይ ሃፍቲ ተፈጥሮን በዓል 11 ለካቲትን ብብርክ ዞባ ደቡብ ትግራይ አበ ወረዳ ራያ ዓዘቦ ጣብያ ማቻረ አበ ዝተኻየደ ሰልፍ ዝተረኽበ አዛዚ ግንባር ደቡብ ጀነራል ዮሐንስ ወልደ ጀወርግስ መዲድ ዕላማ ቃልስን መስዋዕትን ህዝቢ ትግራይ ብምዕቃብ አንጸላልዩ ዘሎ ሓደጋ በሓድነት ክንምክት يجبأ قبل تسوي علو حزبي سلاست ودبن حدنة زستمن أبز مبصح تخايل يزبله جنرال يوحنس مديد لومون كم تلمود ودبن عن حدنتنا عن كنست يجبأ قبل يجلسوا حزب رايا أنصار دربا وسعة أبز تجمر قالسي علامات لكاتي تحنجيتو كبر واجب مخفال زلو قرات سنة زمسكر حزبي يزبله دما أم حدار زبادو بتجري أي تزنا بقبر مدهن كوينو ولا قا أبز خلت سلست عمتات بكبابي ونت كن كفافلن حدنة خشر شرن بزح أنت تفتنه حدنة بمستعم تقاليسون يك على اسمه سميناويان كحاورو خللو شورت بلاي ناهيلاو قداي زير خايفلت يسقاي إذن هزم حرام سميناويان كاب قصالي طفعات كندحن تغوينا حزي كنحبر كلنا جن نقصالي نغورو مرخبتات بسلت طرح يخونو بتاكتيك طرح يخونو باستراتيجي كنتجاجب كنكللنا قبل اليوم استفصنا صحتات قبل الينا استفصنا صحتات انترنالايز يجبر كاو توزين يقولي إرترا دخايا أخي ولا مشلا دي خبل أنا مشلا يبلع عفوني يبلع بلس يبلع أغير ترازو أفك عبد تقرأنا أغير تراسا خير الله ورق الله أوانا لبلع سلازي توزين نقص علي بإيكونوم خمين راخب بوليتيكا خمين راخب ورتادر خمين راخب تناهزتات رخبي استراتيجيكال خعب خلو أبكيدنا أبكيدنا حزقل تقرأي أطفيو تقرأي أداخيو نيرتراك خرز دل حيلنا داقم جونوسايد كتين دل حيلنا This is even الدبلوماسي عين بناي سبعون ديمقراطية عين الحزون تقرأي داقم تورنا تقبر زدل حيلنا زخون حيل خيط فأس تقرأي أي جزء ناي تقرأي اللي كانت ناي تقرأي بوليتيكا ودواك كيتا داخما تقرأي أي جزء أنزل حيلي الله كم تري وزر لهم ناي تقارو بوليتيكاوي مركز أبزي وانزي ناي بحكي زد تبابع درجة يزلو صمدو دما أبزين زحلفا بفلاي بلتقنا سراويتون نسمين قصو كابز بقس كالاي دما نتن عادتات ناي تقرايون كاتي بتي مرجع بورد زبهال كاليين كابز جمر حيال زخونة دفيت ويون نتصور زخونة كايدا ناي بلتقنا ناي صمدو نرلنا أبي أحمد جيجا امبا كمز فنكالا ويون أبي ميس كالكوليشن كمز قبرين نرزلنا إيرترا دما من البات كابلتقنا كما تأز خلفتنا كلوا يخلقن اتزبالة درجة ناي صمدو وعزنا يصمدو مريس ترود زلو كني عاد ما نرى لنا حج. صمدو يا أبو كابز جمر أتحيزو في صمدو علينا هنا. إحنا صمدو جمر تلو بقولوا كم ودب مجلس يوتينا هنا نفت صمدو تسميرنا. ناب صمدو زعتنا له مغنيات نهزبنا عالي لبحث لزلو. بوليتيكاوي محبراوي إيكونومياوي ربحاتات سلازلو إنا نبصم داتينا كاو كنو للعلقن تقراي حجي أو هلونا حدقا يازلا إنا نأمن ياوتي بخوينا زكاين نبرا تسنتت ملكعو قيرو حجيون سالحتاو تسنتت يزكاين زلو أو تقراي سلازي كابز هلونا حدقا زيخن وطق انتاي خن قبر لنا زل ودن بقرنا زتينا إنا أتينا يوم حزي تن سراوت إرترا بموصو تغفيتن زلوا من قدتات بسلام أو من قدي سلست خفتا تهزب زحنا الحيزر أخوة الجلو إذن من قدتات زين من قستي إثيوبيا حلافنة وسيدو نخفتنا نلعلى 4 عامات لمينا يبينا يترف خفت الناس أو نزبنا حلاوي توعيلو تقميتو زنارة أبدوات زنارة
ሰራዊት ኢትዮጵያ ቀደምውን አብራተኸሉ መምራ አብራተኸሉ ከም ዝገለጾ ካፍት ከባቢ ካፍት ዶብ ነህዝብ ከፍለጠ ንመንግስት ትግራይውን ከፍለጠ ሰላሕ ኢሉ ይወፅዩ ንምንታይ ይወፅዩ ምእንታን ክንጓነጽ ምእንታን ኣብኡ ምስ ኤርትራ ክንበኣስ ባዕልና ንባዕልና ኣብኡ ክንጣፋ እዩ ኮነ ኢሉ እዩ ዝገበራ ማለት እዩ ስለዚ መንግስቲ ኢትዮጵያ እቲ ብኩናት ዝነበረ ፅንተት ብሰላሕታዊ መንገዲ እናቐፀለሉ ሕዚ ከዓ ብቑሉዕ ኩናት ከፍተልኩም እየ እቲ ኩናት እንዲያም ካብቲ ናይ ቅድሚ ህዚ ዝገደደ እዩ ብዝገደደ መንገዲ ከጥፈአኩም እየ እዩ ዝብለና ዘሎ እዙይ ኣቐዲምና ስለተረዳእና እዩና ናብቲ ፅምዶ ኣቲና ከባቢ 10 ወርሒ ገርና ኣለና ትሪእዎ ኣለኹም እቲ ፓርቲታት ኣብ ትግራይ ዝነበረ እቶም ጻድቃንን ረዳን ዝወሰድዎም ብኡ ገይሮም ጠፊሾም መቸም ገንዘብ ልዕሊ ዓቕሞም ሰጊዶም በሊዖም ገሊኦም ገረሮም ሓኒቆም ገሊኦም ድማ ገንዘብ ሓራም ስለ ዝኾነ ዓድኻ ኣጥፊእኻ ትረኽቦ ስለ ዝኾነ ኣይቀደዎምን እቶም ኣብ ዓዶም ዝተረፉ ድማ ንጹር ዝኾነ መንጎ ገለ ዝመስሉ በዓል እዚ ንሪኦ ዘለና ካብ መጀመሪኡ ዶሪ ማለት እዩ ካብ መጀመሪኡ ፅምዶ ንፅምዶ ዝደገፈ ፓርቲ ነይሩ ስለዚ ምስ ኣወል ስዒድ እውን ኢንተርቪው ዝገበረ ነይሩ ኣብቲ መጀመርያ ገጻት ናቱ ስለዚ ኣብ ትክክለኛ ገጽ ናይ ታሪክ ከም ዝነበሩ ኢና ንርኢ ዘለና እቲ ውፅኢት ድማ ፅምዶ ብሓያል ናሃሪ ንቅድሚት ይኸይድ ኣሎ ፅምዶ ድማ ሕማም ርእሲ መርዘም ናይ ብልፅግና ናይ ኣብን ስለ ዝኾነት ነቲ ናይ ኩናት ሕልምናቱ መመሊሱ ንፅምዶ ነዳዲ ይውስኸሉ ከም ዘሎ ኢና ንርኢ ዘለና በዚያ ድማ ሓንቲ ኣገዳሲ ዘረባ ኣብዚያ ክዛረቡ ሰማዕኳ እስከስምዕዋ ናይ ራእይ ኣለውጥ ገይሩ መብዛሕትኡ ተላሒድ እዩ ሓንቲ ወስ ዝበለት ጉዳይ ነራ ኣብ ማሕበራዊ ሚድያ እውን ኣብ ዝተፈላለዩ ሚድያታት እውን ትቃላሕ ትማሊ ወይ ከዓ ቅድሚ ፕሪቶርያ ኣብ ዝነበረ እዋን ከም ትፈልጥዎ ካብ ኤርትራውያን ኣሕዋትና ንላዕሊ ኣብ ጎኒ ህዝቢ ትግራይ ደው ዝበለ ህዝቢ የለን ኣብቲ እዋን ፀበባ ማለት እዩ ልዕሊ ዝኾነ ህዝቢ ወይ ከዓ ልዕሊ ዝኾነ ልሂቅ ናይ ዓለምና ኣብ ጎንና ምሳና ዝሓዘኑ ህዝቢ ትግራይ ተኸቢቡ እናሃለየ መውፅእን መተውን ስኢኑ እናሃለየ ብጥሜት ከግፍ ክባ ተወሲኑሉ እናሃለየ ገንዘብ ዘዋፅኡ ሓገዝ ዝገበሩ ምሳና ዝሓዘኑ ሓዘንኩም ሓዘና እዩ ዝበሉ ኤርትራውያን ኣሕዋትና እዮም ኢንክሉዲንግ ሽዑ ፀረ መንግስቲ ኤርትራ ዝነበሩ ናይ ኤርትራ ተቃወምቲ ማለት እዩ ድሕሪ ፕሪቶርያ ናይ ራእይ ኣለውጥ ገይሩ ድሕሪ ፕሪቶርያ ቶም ምሳና ዝነበሩ ተቃወምቲ ናይ ኤርትራ ናብ ጎኒ ኣብዪ ኣሕመድ ከይዶም ካባና ተፈልዮም ናብ ጎኒ ኣብዪ ኣሕመድ ከይዶም እዙይ ትልመት እዩ ብሓደ ክረአ ዘለዎ ማለት እዩ ምግባጥ ማለት ንሱ እዩ ካብ ጎኒ ህዝቢ ትግራይ ናብ ጎኒ ኣብዪ ኣሕመድ ናብ ጎኒ ህዝብና ተኸይዱ ስለዚ ብምግልባጥ ክክሰስ እንድሕር ኮይኑ ንሕና ተገልቢጥና ኣይኮንናን ንኣቶም ከዲእና እዮም ዘለና ሕውነት ሽዑ ነይሮም ሕዚ ከዓ የመና ኢድ ናይ ፅንተት ምኮንና እንድሕር ኢሎም ንሶም እዮም ቅዋሞም ክግምግሙ ዘለዎም እዩ ሓደ እምበር ንሕና ምስኣቶም ክንበኣሰ ይንደሊ ምስ መንግስቲ ኤርትራ ክንበኣሰ ይንደሊ ምስ ኩሎም ክሰርሕ ኢና ንደሊ ኣብ ውሽጦም ዘሎ ጉዳይ ንዓቶም እዩ ዝምልከት ህልውና ህዝብና መሰረት ጌርና ክንቀሳቀስ ከለና ግን ኣብ ጎንና ነይሮም ድሕር ናብ ጎኒ ኣብዪ ኣሕመድ ከይዶም ምንም ክንገብሮም ኢና ንሓዝን ትትማል ዝገበርዎ ግን ዝርሳዕ ኣይኮነን እዩ እዚኣ ጥብቕቲ ዘረባ ርያ እያ ማለት እዩ ክዳና መነ ዝብላ ዘሎ ኣብ ግዜ ሽግርና ምሳና ነይርኩም ኢኹም ሽግር ስለ ዝነበርና ኣብ ጎንና ነይርኩም እቲ ሽግር ግን ተቐይሩ ድዩ እቲ ሽግር ሕጂ ብዝገደደ መልክዕ ይመፀና ኣሎ ንሕና ድማ መጋየፂ ይኮነን ፖለቲካ ንዓና ኣብ ዩቱብ ኮፍ ኢልካ ገንዘብ ንምራይ እትገብሮ መጋየፂ ፖለቲካ ይኮነ ንኽተል ዘለና እዩ ዝብሎም ዘሎ ዝርድኦም ተኮይኑ ንሕና ናይ ህላዊ ሕቶ እዩ ዘለና ህላዌና ብኸመይ ነውሕስ ኢና ንብል ዘለና ስለዚ ናይ ብሓቂ ኣብ ጎኒ ህዝቢ ትግራይ እንተነርኩም ንህዝቢ ትግራይ ከጥፍእ ዝኽእል ሓይሊ ይመፅእ ኣሎ ንሕና ድማ ብኸመይ መንገዲ ነዚ ነድሕኖ ምስቲ ካብ ክባን ዕፅዋን ክእትወና ዝኽእል ደረጃ ንፈታሕ ኣለና ምስ ኤርትራ ድማ ሰላም ጌርና ኣለና ስለዚ ናይ ብሓቂ ንህዝቢ ትግራይ ሓሊኹም ዲኹም ምሳና ነርኩም ወይስ ብኣና ተጠቂምኩም ኣጀንዳ ናይ ፖለቲካ ስለ ዝነበረኩም ሕጂ ድማ ብልፅግና ነስመራ ከብፅሓኩም ስለ ዝበለኩም ዲኹም ናብ ቀይርኩም ይብሎም ኣሎ እታ ዘረባ ድማ ንፅርትያ ኣነ ትገረመት ንግን እዚኣ እያ ዝነበረት ኦኬ ወላ ዘኹላ ተሃለል ዝነበረት ማለት እዩ ኦኬ ኣበይ እንታይ ከመይ ከይበለት ብዙሕ መንእሰይ እንዳተሃለል ከምስ ብዙሕ ሰባት ኢና ተባኢስና ወዲ ሰላም ማዕረ ኦኬ ሕጂ ግን ደሎ ከምዘየለ ምስ ተፈለጠ ማለት እዩ
حجي ብዙሓት ሰባት ይደውሉልኝ ዓይና ኣብነት ኣትሜረ ከምዚ ዝኽሉ ከመይ ዝበለ ኮሚኒቲ ነርናስ ከመይ ዝነበረ ማሕበረሰብ ነርናስ በጃኹም ታኹም ትገብሩ ዘለኹም ገለ ብሉኻ ሕጂ ዓመት ሙሉእ ግን ከም ንሕና ተገገኛታት ከም ገለ ንድስቕ ነርና ማለት እዩ ከም ህግደፍ ቁጥሪ 2 ንድስቕ ነርና ካብዚያ ኩላ ዘረባ እንታይ ኻትሪ ዘሎ ከምዚ የለም ዝተፈልጠ ታዘላ ኩላ ኣዲስ ኣበባ ኸይዳ ዋዕላ ጌራ ሰሚናር ጌራ ብላብላ nothing መሬት ዘቢጣ እያ ልክዕ ከምዚ በረድ ፀሓይ ምስ ሃረመ እንታይ ይኸውን ማይ ይቕይር ኩላ እዛ ሃሊላ ኣዲስ ኣበባ ዶ ከምዚ ገበርና ትብል ዝነበረት ሃማይ ኣጥፊኣ ኩላ እታ ፖለቲካ ተባህለ ድማ ገሌማ 5 ስታር ሆቴል ኮይኖም በሊዖማ ሰትዮማ እንጆይ ገይሮማ ንኣሜሪካን ኤውሮጳን ከይዳ ተንተረፋ ገንዘብ ዝተባህለላ ድማ ንሎቢስትስ ናይ ኣሜሪካ ረኪቦመን በዓል ኪቦርናጊ ኣብ ወርሒ 2 ግዜ ፖስት እናገበሩ ኣሽሓት ገንዘብ ይግሕጡ ኣለዉ this is the game and the game is over ስለዚ ከም ብሓድሽ ክጅምር ድዩ ወይስ ካልእ ድራማ ጌርካ ድዩ ብካልእ መንገዲ ምምላስ ድዩ ይሕዝን እቲ ኣብ ከምዚ ድራማ ተኣሊኹ ዝነበረ ሃርሽ ሪያሊቲ ድማ የጋጥማሉ ማለት እዩ መወዳታ በዛ ናይ ሄኖክ ሬኮርድ ደልየ Yeah, I wait this victory this week. I really not feel good because I didn't got the victory. As a team also, we had bad luck also for me this week. I really motivated this morning. I already told the team in the morning I want to win this stage. Also yesterday, like we spoke, I had a little bit further away from Quickstep, but today ከም ትሪእዎ ዘለኹም እዛ ናይ ሄኖክ ሙሉእ ብርሃን ዳርጋ ቫይራል እንድያ ኮይና ዘላ ግን ኤቭሪ ታይም ክሪኣ ከለኹ ድማ መመሊሳ ደስ ትብለኒ ክሊፕያ ናይ ብሓቂ ብደስ ዘብል መንገዲ ተዓዊቱ ኮንግራቹሌሽንስ ሄኖክ ናይ ብሓቂ ሕጉስካና ኢኻ ኣኽሪእካና ኢኻ ዋላ ሓንቲ ክንብሎ ንኽእል የለን ዋላ እቲ ኢንተርቪው ናቱ እውን ብዙሕ ዓወታት እናተመነኹ ከይደ ግን ክሳብ ኣብቲ መወዳእታ ኣይሰለጠኒ ነይሩ ኣብዚያ ናይ መወዳእታ መዓልቲ ግን ሰሊጡኒ ኢሉ እንኳ ሓጎሰካ ሄኖክ እንኳ ሓጎሰካ ጥራይና ክንብለካ ንደሊ ኣብ መወዳእታ ስዒርካ ፍረ ፃዕርኻ ንስኻ ይኹን እቲ ቲም ምርካብኩም ድማ ብኣኻትኩም ኮርዒና ቴንክ ዩ ቨሪ ማች ሄኖክ ቴንክ ዩ ቲም ኤርትራ እናበልኩ ናይ ሎማ ርሳብ ዝኽውድየ ላይክ ግበሩ ሼር ግበሩ ርኢቶኹምን ሓሳብኩምን ኣብ ታሕቲ ግደፉ ደግፍ እናበልና ምዝያ ክንገተኩም If I